نجزي كل الفادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وعلى الله، وعلى الله، وعلى الله. ثورة في 61. وعلى الله، وعلى الله، وعلى الله. ثورة في 61. 1 መስከረም ይጅመር ኣሎ። ሃየ እስከ ህዝቢ ኤርትራ ተበራበር። من أجل أنبى الأحباب، من أجل أنبى الأحباب، من أجل أنبى الأحباب. መሬት ኤርትራ ተዛረብ፣ ተዛረብ፣ ተዛረብ መሬት ኤርትራ። እምባታት ኣኽራናት፣ ሽንጭሮታት ኣዋሕዝ፣ ተዛረብ፣ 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 ተዛረብ መሬት ኤርትራ። ንፍትሒ፣ ንርትዒ፣ ንሰብኣዊ መሰል፣ ነጻነት ኤርትራ ዝወደቑ ሃርበኛታት ኤርትራ ዘክሮም። እቲ ዝሓየለ ምጅማር እዩ እሞ፣ ሰውራ ኤርትራ እንተዘይጅመር፣ ነጻነት ኤርትራ ኣብ መደምደምታ ኣይምበጽሐን ነይሩ። መስከረም 1 ኣብ ልቢ ኩሉ ህዝቢ ኤርትራ ዝሰፈረ ምጅማር ብረታዊ ቃልሲ ኤርትራ። ፋርሲ እድሪስ መሓመድ ዓወተ ብስራት ዝተኮሰ። ተዛረብ፣ ተዛረብ፣ ተዛረብ መሬት ኤርትራ። ተዛረብ ጋሽ ባርካ። ተዛረብ ሰንሒት ሰምሃር ደንከል። ተዛረብ፣ ተዛረብ፣ ተዛረብ እምባሴራ ኣኮሎግዛይ ሓማሴን። ተዛረብ፣ ተዛረብ መሬት ሰራየ መረባ ሓበራ። ተዛረብ፣ ዛረብ ገማግም ባሕሪ ደንካልያ። ተዛረብ መሬት ኤርትራ። ክንደይ ህይወት፣ ክንደይ ቀጫጭን፣ ክንደይ መንእሰይ ብዘይ ዓሌት ወገን ኣብ ትሕቴኻ ሰፊራ። ንስለ ክብራ ነዛ መሬት ዝወደቅካላ፣ ነዚ ህዝቢ ዝሓለፍካሉ፣ ነዛ ባንዴራ፣ ነዛ ፍትሒ፣ ነዛ ርትዒ ሓያላት ዘይነብሩላ ቅስንቲ ኤርትራ ክትፈጥር ከተረጋግጽ ዝወደቅካ ጅግና ኤርትራ፣ ዝተሰለፍካ ሃርበኛ ኤርትራ። ተዛረብ፣ ተዛረብ፣ ተዛረብ መስከረም 1፣ 55 ዓመት ሓሊፉ። እዚ ፍሉይ መደብ ናይ ሬድዮ ኣሰርና ብይትባረኽ ገብረትንሳኤ እናተሰናደአ ላይቭ ዝመሓላለፍ ዘሎ ብCHRW 94.9 ካብ ከተማ ሎንዶን ኦንታርዮ ካናዳ ካብ ሰዓት 7 ክሳብ ሰዓት 9 ዝመሓላለፍ እዩ። ኣብ መላእ ዓለም ዘለኹም ብመርበብ ኢንተርነት፣ ብቴሌፎን፣ ኣብ መርበብ ኢንተርነት ሲኒትና.com፣ ሲኒትና.com እንሆ ላይቭ ተኸታተሉ። ሕበሩ ምሳና ህዝቢ ኤርትራ፣ ተበራበር ምሳና ብዕሎ ን1 መስከረም። من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل እዚ ደርፊ ትሰምዕዎ ዘለኹም መዝሙር ብሃርበኛ ተጋዳላይ ሑሴን መሓመድ ዓሊ ኣብ ሜዳ ተጋድሎ ሓርነት ኤርትራ ምስ ባህሊ ምንቕቓሕ ባህላዊ ጉዳያት ዝተዘመረ መዝሙር 61 መስከረም፣ ህዝቢ ዘለዓለን ዘነቓቕሐን ንፍትሕን ርትዕን ዝወደቐን፣ ብፖለቲካዊ ቤት ጽሕፈት ምክትል ኣቦ ወንበር ዝነበረ ሃርበኛ ሁሪ፣ ይቕሬታ፣ ቶቲል ኢብራሂም ቶቲል ዝተደረሰ እዩ። ተዛረቡ ሃዋሁ ኤርትራ፣ ተዛረቡ ቀላያት፣ ዒላታት፣ ባሕርታት ኤርትራ፣ ተዛረቡ ደሴታት ኤርትራ። ብኣኹም ዝሓለፈ፣ ብኣኹም ዝሰገረ፣ ስሌኹም ዝወደቐ ዘክሩ ብሓበራ። September 1, 1961. ኦ ክቡራት ሰማእታት፣ ስሌና ዝወደቅኩም፣ ስሌና ዝሓለፍኩም፣ ኦ ጀጋኑ ኤርትራ ብሓበራ፣ ኣብ ተጋድሎ ሓርነት ኤርትራ፣ ኣብ ህዝባዊ ግንባር ሓይሊ ሓርነት ኤርትራ፣ ስለ ፍትሕን ርትዕን ዝወደቅኩም ጀጋኑ ኤርትራ፣ ምስትንክር ዝሰራሕኩም፣ ነቶም ዝሓለፍኩም ሰማእታትና መንግስተ ሰማይ የዋርስኩም። እቶም ዘለኹም ጀጋኑ ሃርበኛታት፣ ሃየ ተባራበሩ። ደም ሰጊርኩም ዝመጻኹም፣ ስንኩል ጼርኩም ዝኣተኹም፣ ሓደራ ዝተቐበልኩም፣ ገሌኹም ዝበራሕኹም፣ ገሌኹም ዝሰየብኩም፣ ገሌኹም ዓዲ ዝወዓልኩም፣ ገሌኹም ዝሰንከልኩም፣ ገሌኹም ካብ ብሱል ፍረ ጥረ ዝተረፍኩም፣ ንገሩና ታሪኽ ኤርትራ፣ ንገሩና። ኣበይ ኣለኹም ብጾት ምስ እድሪስ መሓመድ ዓወተ ፋርሲ ዝነበርኩም ጀጋኑ ኤርትራ? ተዛረቡ፣ ታሪኽ ጸሓፉልና፣ ሕደጉልና፣ ንሓድሽ ትውልዲ ኤርትራ ጅግንነትኩም ኣውርሱልና። ተዛረብ፣ ተዛረብ ባርካ፣ ተዛረብ ኣዳል፣ ተዛረብ፣ ተዛረብ ታሪኽ ንገር። ስለ ብስራት ናይ 1 መስከረም ሎሚ ዕለቱ ህዝቢ ኤርትራ ስለ ማዕርነቱ፣ ስለ ናጽነቱ ዝወደቑ ዘኪሩ ታሪኾም ሎሚ ይኽበር። ኦ ክቡር ህዝቢ ኤርትራ፣ እንሆ ሬድዮ ኣሰርና ንዓኻ ክትበስር ዮሃና ክትብል መደብ ናይ ዕለታ ጀሚራ። ሰናይ መዓልቲ፣ ሰናይ ምክትታል። ርሑስ መስከረም ይግበረልና። እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ሎሚ ፍሉይ መደብ 1 መስከረም 2016 ዓመተ ምህረት ካብ ሰዓት 7 ክሳብ ሰዓት 9 ንክልተ ሰዓት ብኣየር ብCHRW 94.9 ካብ ካናዳ ዝመሓላለፍ፣ ብቴሌፎንን ኢንተርኔትን ከኣ ኣብ መላእ ዓለም ዝዝርጋሕ ሕጂ ክጅመር እዩ። ትሕዝቶና ከኣ ናይ ሎሚ ጋሻ መምህር ዘርኡ የዕብዮ ሃርበኛ ሓሳባቱ ከካፍለና እንሆ ኣብ ስቱድዮ ላይፍ ምሳና ኣሎ። ካብ ሓድሽ ታሪኻዊ መጽሓፍ ተመክሮ ተጋድሎ ሓርነት ኤርትራ ንሃገራዊ ነጻነትና ማሕበራዊ ፍትሕን ካብ 1961 ክሳብ 1982 ዝብል ገለ መግለጺ ካብቲ መጽሓፍ ከነቕርብ ኢና። ብይትባረኽ ገብረትንሳኤ ምጅማር ብረታዊ ቃልሲ ህዝቢ ኤርትራ፣ ስነ ጥበብ ዝምድንኡን ኣብ ሰውራ ተጋድሎ ዝተፈጸመ ታሪኽ ክቐርብ እዩ። ታሪኻዊ ዜማታት ሃርበኛታት ርእይቶታትን መልእኽትን ከኣ ክህልወና እዩ። ሰናይ መዓልቲ፣ ሰናይ ምክትታል። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ። ክቡር ሃርበኛ መምህር ዘርኡ የዕብዮ፣ ምሳይ ደለኻ? እወ፣ እወ፣ ኣለኹ ይትባረኽ። ግርም፣ ግርም፣ ግርም። እንኳዕ ብደሓን መጻኻ። እንኳዕ ብደሓን ኣቢልካ ዶ፣ መጻእካ። የቐኔለይ። የሕጽር ኣቢልካ ዶ ምስ ሰማዕታትና ምተላለኻ? እወ፣ ኣብ መደብካ ሓድሽ እኳ እንተዘይኮንኩ፣ ዘርኡ የዕብዮ እበሃል። ኣብዚ ከተማ ለንደን እነብር። ተጋዳላይ ናይ ተጋድሎ ሓርነት ኤርትራ ነይረ ክሳብ 1986። ድሕሪኡ፣ ኣብዚ ዓዲ ኣለኹ ማለት እዩ። ጽቡቕ፣ ጽቡቕ፣ ጽቡቕ ሌላ። እምበኣር፣ መምህር ዘርኡ፣ ናይ ሎሚ ዓዲመካ ዘለኹ ከም ሃርበኛ መጠን፣ ከም ደራሲ ስነ ጥበባዊ ዝተፈላለየ መጽሓፍቲ ኣቕሪብካ፣ ብፍላይ እኳ ኣብዚ ቀረባ ግዜ መመዘክርና እንተንግንጽል ዝብል ዓብዪ መጽሓፍ ኣቕሪብካ ስለ ዘለኻ፣ ነዚ ዓብዪ መጽሓፍ እዚ፣ ገለ ትሕዝትኡ ቅድሚ ምግላጽና፣ ነዚ ታሪኻዊ ዕለት ምጅማር ብረታዊ ቃልሲ ህዝቢ ኤርትራ ካብ 1961 ብሃርበኛታት ጀጋኑ ተጀሚሩ ብስራት ጻውዒት ደወል ጠያይቲ ብፋርሲ ስዉእ ሃርበኛ እድሪስ መሓመድ ዓወተ ዝተተኮሰ ምስ ብጾቱ። እዚ ቃልሲ እዚ፣ ነዚ ዕለት እዚ ተመርኩስካ ከመይ ትገልጾ? ጽቡቕ እዩ። እቲ ብረታዊ ተጋድሎ ብ1961 1 መስከረም እንተዘይጅመር፣ ናጽነት ህዝቢ ኤርትራ ኣይምተረጋገጸን ነይሩ። ስለዚ ርእሲ ኩሉ ብወገነይ ክመዝኖ እንከለኹ ልዕሊ እቲ ናጽነት፣ ዝሪኦ እቲ ምጅማር ሰውራ እዩ። ሰውራ ኤርትራ ዘበገሶ ምኽንያት ብሓፈሽኡ ቅድመ እቲ ብረታዊ ተጋድሎ፣ ፖለቲካዊ ተጋድሎ፣ ዲፕሎማስያዊ ተጋድሎ ነዊሕ ተኻይድሉ እዩ። ስለ ዘይተኻእለ ዓለም፣ ኤርትራውያን ናጽነት ኣይግባኣኩምን እዩ ስለ ዝበለትና እታ ናይ ሽዑ ዓለም፣ ህዝቢ ኤርትራ ካሊእ ምርጫ ኣይነበሮን። እቲ ዘይግቡእ ፈደራላዊ ምሕደራ ምስ ኢትዮጵያ እውን፣ ባዕላቶም፣ ስለ ዝጸፍለቆ፣ ናይ ግድን ኮይኑ ህዝቢ ኤርትራ ብ1961 ብረታዊ ተጋድልኡ ከምቲ ዝጠቐስካዮ ብስዉእ ኢድሪስ ዓዋተ ክጅመር። እወ፣ እቲ ፖለቲካዊ መደባት ዘቐረበ እቲ ላዕለዋይ ባይቶ እዩ። እቲ ብረታዊ ተጋድሎ ዝጀመሮ ኸዓ ኢድሪስ መሓመድ ኢድሪስ ዓዋተን ብጾቱን እዮም። ስለ ዝኾነ፣ ክሳዕ ሕጂ፣ መመሊስና ዘዘክረና ምኽንያት፣ ነቲ ናጽነት ኤርትራ ከነኽብር እውን፣ ልዕሊኡ እቲ 1 መስከረም፣ እዝክሮ ኣነስ ዘብለኒ ምኽንያት፣ መበገሲ ናይ ዝኹሉ ዝሓለፈ ቃልስታት ስለ ዝኾነ እዩ። እቲ ዕላማ፣ ሃገርና፣ ካብቲ ዝነበረ ምግዛእትነት ኢትዮጵያ ንባዕላ ብወገነይ ግዝእቲ እያ ነይራ። ኢዳ ዙር ምግዛእትነት ብኣሜሪካ ናይ ዝምራሕ ሃጽያዊ ሓይልታት፣ ካፒታል፣ ሰማል ዝገዝኣ ግዝእቲ እያ ነይራ። ስለ ዝኾነ፣ ሃገርና ነጻ ናይ ምውጻእን፣ ህዝብና ኸዓ ሓራ ህዝቢ ክኸውን ዝተጀመረ ቃልሲ እዩ። እዚ መዓልቲ እዚ ክቡር መዓልቲ እዩ ንህዝቢ ኤርትራ። ስለ ዝኾነ ኸዓ፣ ኣኽቢርና፣ ክንዝክሮ ይግብኣና። ዕላምኡ ከምቲ ዝጠቐስክዎ ናጻ ሃገርን ሓራ ህዝብን ምርግጋጽ እዩ። ኣባና ጥራሕ ዘይኮነ ንኸባቢና እውን ዝምልከት እዩ። ምኽንያቱ ከምቲ ዝበልክዎ፣ ኢትዮጵያ እውን ንባዕላ ግዝእቲ ነይራ ክብል እንከለኹ ናትና ሓራ ህዝቢ ምዃን ንኢትዮጵያ እውን ሓራ ህዝቢ ምዃን ከረጋግጽ እዩ ዝብል እምነት እዩ ነይሩና። ኣብ ትሕቲ ናጽነት፣ ኣብ ትሕቲ መስፍነ ቡርዥዋዊ ስርዓት ሃይለ ስላሴ፣ ድሕሪኡ ምስ ወደቐ ኸዓ ኣብ ትሕቲ ዲክታቶርያዊ ስርዓት ደርግ፣ which is 17 ዓመት ምሳና ደሚዮም ማለት እዩ ንዓና ክስዕሩ ክብሉ፣ ካብዚ ሓራ ምውጻእ ዘረጋግጽ እዩ ዝብል እምነትን ቃልስን እዩ ነይሩና። ስለዚ ናይ ሎሚ 1 መስከረም ክቡር መዓልቲ እዩ ዘብለኒ ንዓይ በዚ ምኽንያት እዚ እዩ። የቐንየለይ መምህር ዘርኡ፣ ጽቡቕ ዝኾነ ምላሽ ሂብካና ኢኻ። ክብሪ ይሃብካ። ኩልና። ክቡራትን ክቡራንን ተኸታተልቲ መደብና፣ እንሆ እምበኣር ናብቲ ሓድሽ መጽሓፍ ብሰለስተ ደረስቲ ተመክሮ ተጋድሎ ሓርነት ኤርትራ ንሃገራዊ ናጽነትን ማሕበራዊ ፍትሕን ካብ 1961 ክሳብ 1982 ዝብል ብሃርበኛታት ደረስቲ ድራር ማንታይ፣ ፍሳየ ሓጎስ፣ ንጉሰ ጸሃየ ዝተደርሰ ሓድሽ መጽሓፍ። ገለ ካብኡ ነዚ ዕለት እዚ ንዝምልከት ንሃርበኛ እድሪስ መሓመድ ዓወተ ዝገልጽ ነቲ መጽሓፍ ትቕብል ኣቢለ ኣብዚ ናይ ትማሊ መደብ ክሰርዕ ከለኹ ስለ ዝተጓነፈኒ፣ እዚ ሰፊሩ ዘሎ ናይ ዓይኒ ምስክርነትን ናይ ኣካል ተኻፋልነትን ታሪኽ ናብ ህዝቢ ኤርትራን ናብ ሓድሽ ትውልዲ ኤርትራን ክበጽሕ ተቐሪቡ ዘሎ ስለ ዝመሰጠኒ፣ እንሆ ገለ ኣርእስቲ ካብኡ ክንጠቅስ ኢና። ተጋዳላይ ሰረቐ ባህታ ኣብ ምጅማር ብረታዊ ተጋድሎ ኣብ ገጽ 25። ተጋዳላይ ሰረቐ ባህታ ቅድሚ ብረታዊ ተጋድሎ ህዝቢ ኤርትራ ምጅማሩ ኣብ ጋሽ ኣይከተን ኣብ ዝተባህለ ቦታ ሕርሻዊ መነባብሮ ተዋፊሮም እንከለዉ ምስ ስዉእ እድሪስ ሓሚድ ዓወተ ጥቡቕ ዝምድናን ሌላን ዝነበሮም ኣቦ እዮም። ኣብዚ ዘመን እዚ ዝኣመሰለ ኩነታት ድማ፣ ኣብ ከምዚ ዝኣመሰለ ኩነታት ድማ እዮም ክልቲኦም ሓበራዊ ሃገራዊ ፍቕሪ ከጥርዩ፣ ንቓልሲ ህዝቢ ኤርትራ ከላዕሉ ዝኣክል ምንቅስቓስ ከካይዱ ዝጀመሩ። እዚ ኣብ ውሽጢ ኤርትራ ኣብ ወጻኢ ዝነብሩ ኤርትራውያን ክጓሃሃር ዝጀመረ ሃገራዊ ምልዓል እዚ ዘስግኦም ወተሃደራዊ ምግዛእቲ ስርዓት ኢትዮጵያ ሰውራ ባርዕ ከይተበገሰ እንከሎ ብኣግኡ ንምቕጻዩ ካብ ዝነበሮም ሕልሚ ተበጊሶም ንሓመድ እድሪስ ዓወተ ነፍሱ ይምሓር ክቡር ሰረቐ ባህታ ዝርከብዎም ብጾቱን ሒዝካ ንምእሳር ወተሃደራዊ ትእዛዝ ኣመሓላለፉ። ነዚ ምስጢር እዚ ዝሰምዐ ክሌንተ መኮነን መብራህቱ ዝተባህለ ኤርትራዊ ፖሊስ ፎርድ ሓድሽ ዓዲ ዝዓዱ መሓዝኦም ናይ ሕርሻ መሻርክቶምን ዝነበረ ልክዕ ዕለት 31 ነሓሰ 1961 ዓመተ ምህረት ሎሚ ኣብ ገዛ ከይትሓድር ውጻእ፣ ፖሊስ ኣብ ገዛኻ መጺኦም ክሕዙኻ ሰራዊት ክሰዱ እዮም፣ ስለዚ ተጠንቀቕ። ክብል ካብ ከተማ ተሰነይ ናብ ስዉእ ሓምድ እድሪስ ዓወተ ናይ ድሕነት መልእኽቲ ኣመሓላለፈ። እዚ ሓበሬታታት እዚ ካብ ቃል ኣቦና ሰረቐ ባህታ ኣብ ፌስቲቫል ተጋድሎ ሓርነት ኤርትራ ሰውራዊ ባይቶ ብ1992 ዓመተ ምህረት ዝተወስደ እኳ እንተኾነ፣ ብኻልእ ሸነኽ ድማ ነዚ ሓበሬታ እዚ ካብ ዓወተ ዝበጽሐ ክዳን ህደዳ ዝተባህለ ፖሊስ ምንባሩ እውን ይዝንቶ እዩ። እዚ ኾነ እቲ ኣብ ምጽራዩ ንተረኽቲ ዝግደፍ ኮይኑ፣ እቲ ኣገዳሲ ትሕዝቶ ናይቲ ጉዳይ ግን ፖሊስ ኤርትራ ክሳብ ክንደይ ኣብ ድሕነት ሃገሮምን ኤርትራውነቶምን ግዱሳት ካብ መጀመርያ ተሳተፍቲ ኣብ ቃልሲ ምንባሮም ዘመልክት እዩ። እዚ መልእኽቲ እዚ ምስ በጽሖም፣ ምስጢር ምንቅስቓሶምን ብወጻኢ ምስ ኤርትራውያን ዘለዎም ዝምድናታት ብጸላኢ ከም ዝተቐልዐ ተገንዘቦም። ስዉእ ሓምድ ሰረቐ፣ ባህታን ካልኦት ብጾቶምን ዝነበሮም ጥሪትን ንብረትን ብቕጽበት ኣብ ህዝቢ መቓቒሎም ፋሕ ከም ዝብል ድሕሪ ምግባሮም፣ ኣብ ጎቦ ኣዳል ወጺኦም ይሓድሩ እሞ፣ ንግሆ ከባቢኦምን እንተተመልከቱ፣ ዓድታት ብሰራዊት መግዛእቲ ተኸቢቡ ይርእይዎ። በዚ ኸኣ፣ እተን ናይ መጀመርያ ናይ ቃልሲ ቀንዴል ዝወልዓ፣ ናጽነት ኤርትራ ዘይተርፍ ምዃኑ ምውላድ ተጋድሎ ሓርነት ኤርትራ ንመላእ ህዝቢ ኤርትራ ዘበሰራን ኣብ ልዕሊ መስከረም 1 1961 ዓመተ ምህረት ዝተተኮሳ 10 ጠያይት ምንባረን ይንገር። ትሊንቲ መኮነን ኣብ ርእቲ ምስጢራዊ መልእኽትታቶም ምትሕልላፍ እታ መንቀሊ ቃልስና ዝኾነት ሰማያዊት ባንዴራ መንግስቲ ፌደሬሽን ኤርትራ ሒዞማ ንኽወጹ ዝሃቦምን ነፍሲ ጾር ዝነበረት በዓልቲ ቤቶም ንሓሚድ እድሪስ ዓወተ ዋሕስ ኮይኑ ካብ ማእሰርቲ ዘውፅአ ሃገራዊ እዩ ነይሩ። ጎስጓስ ሰራዊት መግዛእቲ እንዳስፋሕፍሐ ስለ ዝኸደ ድማ ሓሚድ እድሪስ ዓወተ ብጾቱን ናሃበረዳ ዝተባህለ ቦታ ጉዒዞም ጉዕዞኦም ኣምርሑ። እቶም ብመርሕ ስዉእ ሓምድ እድሪስ ዓወተ ብረታዊ ተጋድሎ ህዝቢ ኤርትራ ዝጀመሩ ሸውዓተ ምዑታት ተጋደልቲ ኣቦታት ሰራዊት ሓርነት ኤርትራ ድማ፣ ቀዳማይ ስዉእ እድሪስ ሓምድ ዓወተ ብ1962 ኣብ ጸባ ብዝኣተወ ስሚ ተሰሚሙ ተሰውአ። ካልኣይ ስዉእ እድሪስ ሓጅ ኣብ 1977 ኣብ ኲናት ኣቑርደት ተሰዊኡ። ሳልሳይ መሓመድ እብራሂም ዕቑብ፣ ራብዓይ ዓብዱ መሓመድ ፋይድ ወዲ ሓወቦኡ ንዓወተ ኣብ ወርሒ ሕዳር 1961 ኣብ ኣገልገል ተሰዊኡ። ሓምሻይ ዓደም ዓወተ ፋይድ ኣብ ወርሒ የካቲት 1962 ኣብ ቁርጂ ተሰዊኡ። ሻድሻይ መሓመድ ዓሊ በረቅ ብጸላኢ ተታሒዙ ኣብ ኣቑርደት ተሰዊኡ። ሻብዓይ እድሪስ ዑስማን ባህታ ብ2008 ኣብ ጀርመን ዓሪፉ። ዕለት 10 ሓምለ 1922 ኣብ ደቂ ሸሓይ ገረግር ወረዳ ዓንሰባ ተወሊዶም። ስለምንታይ እዩ ተጋዳላይ ሰረቐ ባህታ ብእድሪስ ዑስማን ዝብል ጉልባብ ዝጽዋዕ ነይሩ ዝብል ሕቶ፣ ምስቲ ኣብቲ ግዜ እቲ ዝነበረ ውሽጣዊ ኩነታት ህዝብና ብምዝማድ ምናልባሽ ተባሂሉ ዝወሃብ መልሲ እንተዘይኮይኑ፣ ብርግጽ ሎሚ ክንምልሶ ዝከኣል ሕቶ ኮይኑ ኣይረኸብናዮን። እዚ ከምዚ ዝኣመሰለ ናይ ስም ለውጢ ግን ጀመርቲ ሰውራ ኤርትራ ኣመንቲ ምስልምና ጥራሕ ከም ዝነበሩ ጌርካ ክግለጽ መግዛእታዊ ጸላኢ ዓብዪ ፕሮፓጋንዳዊ መሳርሒ ንኽጥቀመሉ ዓብዪ ዕድል ዝኸሰተ ምንባሩ ግን ዝሰሓት ኣይኮነን። ነቲ እዞም ሸውዓተ ኣቦታት ብረታዊ ሰውራና ክብገስ እንከሎ ዝነበሮም ዕጥቂ ሃገራውነትን እምነት ህዝቢ ኤርትራ እንተዘይኮይኑ፣ ምስ ዕጥቂ ጸላእቲ ዝወዳደርን ዝዛመድን ከም ዘይነበረ ርዱእ ኮይኑ፣ ዝርዝር ትሕዝቶ መንቀሊ ብብረቶም ሓንቲ ሽጉጥ፣ ሓንቲ ጓዴን ሓምድ እድሪስ ዓወተ ምምሕዳር መግዛእቲ እንግሊዝ ኣብ ኤርትራ ምስ ኣተወ ዝሃብዎን ሽዱሽተ ኣልቤን ናይ ኣቦኡ ካብ ጣልያን ዝረኸብዎን ሒዞም እዮም ወጺኦም። በዘን ትሕዝቶኣተን ድማ እዮም ኣብ ወርሒ ጥቅምቲ 1961 ኣብ ክሳድ ጎቦ ኣዳል ምስቲ ጎሽጓጉሽ ዝወፈረ ሰራዊት መንግስቲ ኢትዮጵያ ኩናት ገጢሞም ብዙሕ ክሳራታት እኳ እንተኣውረድሉ፣ ኣብ ውግእ ክሳራን መኽሰብን መካየዲታትን ግን ተጋደልቲ መሓመድ ዓሊ በረግ ብጸላኢ ተታሒዙ ጸኒሑ ኣብ ኣቑርደት ከም ዝተቐትለ ይፍለጥ። ድሕሪ እዚ ኲናት እዚ ብርክት ዝበሉ መንእሰያት ስለ ዝተጸንበርዎ ቁጽሪ ተጋደልቲ ናብ 22 በጺሑ። ምንቅስቓሶም ድማ ናብ ኣልጌደን ዝተባህለ ቦታ ኣምርሐ። ወፍሪ ሰራዊት ኢትዮጵያ ተኸታታሊ ብምንባሩ ግን ኣብ ወርሒ ሕዳር 1961 ኣልጌደን ኣትዮም ድሕሪ ምኽባብ ነቲ ሕማም ዓሶ ኣጥቂዕዎ ኣብ መጋርያ ሓዊ ዝመውቕ ዝነበረ ተጋዳላይ ዓብዱ መሓመድ ፋይድ ካብ ኮፍ ኢሉሉ ዝነበረ ከይተንስአ ብጸላኢ ተቐትለ። ስለዚ ድማ እዩ ሓሙድ መሓመድ ፋይዳ ናይ መጀመርያ ስዉእ ተጋዳላይ ብረታዊ ተጋድሎ ሓርነት ኤርትራ ዝፍለጥ። ድሕሪ እዚ ተኸታተሊ ስርሒታት ኣብ መጀመርያ ወርሒ ጥሪ 1962 ተጋደልቲ ኣብ ኣዳል ተኣኪቦም እንከለዉ ብዙሓት ደቂ እቲ ከባቢ ሓምድ እድሪስ ዓወተን ብጾቱን ንበረኻ ምውጻእ ዝሰምዑ ክጽንበርዎም ኣብ ዝመጹሉ ግዜ ሓምድ ሽፍትነት ዝበሃል ድሕሪ ሕጂ የለን፣ ነዛ ባንዴራ እዚኣ ኢልና ኢና ወጺና ዘለና እንዳበለ ነታ ሰማያት ባንዴራ ሒዙ ምንቅስቓስ ጀመረ። እዚ ጥራሕ ዘይኮነ ሓደ ካብቶም ቀልጢፉ ዝተቐበሎም ምዃኑ ክጥቀስ እንከሎ ብሕልፊ ኢብራሂም ቁጡብ ወተሃደራዊ ጥልያን ስለ ዝነበረ ብዛዕባ ሃገራዊ ዕላማታት ንህዝቢ ጽቡቕ ናይ ምግላጽ ክእለት ነይርዎ። ካብዚ ንደሓር ግን ብዙሓት ወተሃደራት ሱዳን ካብ ዝነበሩ ኤርትራውያን ናብ ሰውራ ክውሕዙ ስለ ዝጀመሩ ሓይሊ ተጋደልቲ እናበርትዐ ክኸይድ ከሎ ብኣንጻሩ ሰራዊት መግዛእቲ ኢትዮጵያ ሕልምታቱ እንዳበነነ ሰውራ ኤርትራ ከምቲ ዝበሃል ናይ ውሱናት ሽፍታዊ ምንቅስቓሳት ከም ዘይኮነ ብቐሊል ክጠፍእ ከም ዘይክእል ዝተረጋገጸ እዋን እዩ ነይሩ። ክቡራትን ክቡራንን ተኸታተልቲ መደብና ሓደ ክፋል ወሲድና ኣለና። ክቡር መምህር ዘርኡ ነዚ ዘቕረብናዮ ትውስኸሉ ዘለካ ወይ ከ ከመይ ጌርካ ትገልጾ? ሕጽር ኣቢልካ እስከ ሓሳባትካ ኣካፍለና። ዝውሰኽ እኳ የብለይን። ምኽንያቱ ከመይ ኢሉ ሰውራ ኤርትራ ተጀሚሩ፣ ምናልባት ኣብቲ ትሕዝቶ ናይቶም ዝጀመሩ ተጋደልቲ ብብርህ ዝበለ መገዲ ቀሪቡ ኣሎ። ምኽንያቱ ድማ መነመን ነይሮም፣ እቲ ዕጥቆም ከ ካበይ ከመጽኡ ዝብልዎም ነገራት ስለ ዘጠቓለለ እዩ። እንተዘይኮይኑ ኩሉ እቲ ታሪኽ ካብ ንእስነትና ዝጀመርናዮ ቃልሲ ኣብ ተጋድሎ ሓርነት ኤርትራ ስለ ዝኾነ ኣብ ተጋድሎ ሓርነት ኤርትራ እውን ብዝተፈላለየ መገዲ እናተነግረና ስለ ዝዓበና እዩ። ብኻሊእ ሸነኹ እቲ ሓያልነት ወይ ከዓ መሪርነት እንተበልኮ ይሓይሽ ናይ ቃልስና ካበይ ጀሚሩ? ካብ ውሽጡ ጀሚሩ። ካልኣይ ኣንጻር እቲ ሓያላት ዓለም ብፍላይ ምዕራባውያን ኣብቲ እዋን እቲ ንኢትዮጵያ ዘዕጥቕዋ፣ ዘስንቕዋ፣ ወታደራታ ዘሰልጥኑ ባሕረኛታታ ይኹኑ እግረኛታታ ይኹኑ ነፈርቲ ሳፕላይ ዝገብሩ ብኹለንትኑ ንምግጣም እዮም እዞም በጻብዕ ዝቁጸሩ ተጋደልቲ ኣበይ ክበጽሕ እዩ እናተተምነዩ ጀሚሮሞ ነቲ ቃልሲ። ስለዚ እዩ እቲ ዋሕድን ዓይነትን ናይቲ ዕጥቆም ከይገደሶም፣ ኣብ መስርሕ፣ እናዓበየ፣ እናሓየለ፣ ሓይሊ ደቁ፣ ንህዝቢ ኤርትራ ኸዓ፣ እቶም ዋና ወሰንቲ ናይቲ ቃልሲ ምዃኖም፣ እቲ ዕጥቂ፣ ድሒሩ ኣብ ዝረኣየሉ፣ ካብ ጸላኢኦም እናተዓጥቁ ኣንጻር እቲ ጸላኢኦም፣ ክቃለሱ፣ ዕጡቓት ምንባሮም፣ ከምቲ ኢትዮጵያ ኣብቲ እዋን እቲ፣ ንኤርትራ፣ ካብ ኣዲኣ ኢትዮጵያ ገንጺሎም ንዓረብ፣ ክሸጥዋ እዮም ዝቃለሱ ዘለዉ ዝበልዎ ወይ ዝብልዎ ዘይኮነ፣ እዞም፣ መንእሰያት እዚኣቶም ኣቦታትና፣ ንዓና ምእንቲ እቲ ህዝቦም በታ ዘላቶም፣ ዕጥቂ፣ ተበጊሶም፣ መስዋእትነት ክኸፍልሉ፣ ዝጀመርዎ ቃልሲ ምዃኑ፣ ነዚ ሕጂ ዘሎ ወለዶ ክበርሃሉ ጥራሕ እዩ ዝግብኦ። ነቲ ሕሉፍ ታሪኽ ስለምንታይ ቃልሲ ህዝቢ ኤርትራ ተጀሚሩ? መን ጀሚርዎ? ኣበይ ክበጽሕ ተጀሚሩ? ንሱ ኸዓ እቲ ሃገሩ ናጻ ንምዃንን ንምግባራን ህዝቡ ድማ ሓራ ምእንቲ ክኸውንን፣ ምዃኑ፣ ከጽንዖ፣ ክከታተሎ፣ ካብ ሕጂ ንደሓር ከኣ ምእንትኡ ዝተኻየደ ቃልሲ፣ ባዕሉ ምእንቲ ነብሱ፣ ምእንቲ መጻኢ ወለድኡ ክቕጽሎ ብዝኽእል መገዲ፣ ክመሃረሉ ዝግባእ እዩ እየ ዝብል። ክቡር መምህር ዘርኡ የቐንየለይ፣ ክብረት ይሃበለይ። ክቡራትን ክቡራንን ተኸታተልቲ መደብና፣ እንሆ እምበኣር ናብታ ሓዳስ መጽሓፍ ተመክሮ ተጋድሎ ሓርነት ኤርትራ ንሃገራዊ ናጽነትን ማሕበራዊ ፍትሕን ካብ 1961 ክሳብ 1982 እትብል መጽሓፍ ክንምለስ። እዛ ቀጺልና እነንብባ ተዘክሮታት ኣቶ ብርሃነ ጎይትኦም ብዛዕባ ሓምድ እድሪስ ዓወተ እትብል እያ። ኣብ ገጽ 28 ከኣ ትርከብ። ኣቶ ብርሃነ ጎይትኦም ኣብዚ እዋን እዚ ኣብ ሳንታ ሮዛ ካሊፎርኒያ ምስ ስድራ ቤቶም ዝነብሩ ዘለዉ ኣቶ ብርሃነ ጎይትኦም ኣብ መጀመርያ ሱሳታት ኣብ ላዕላይ ሃይኮታ ሰራሕተኛ ጀርዲን ከሎ ምስ ሃርበኛ ስዉእ ሓመድ እድሪስ ዓወተ ተራኺቡ ከም ዝነበረን ተዘክሮታቱ ትዕዝብታቱን ከምኡውን ናይቲ እዋንቲ ገድላዊ ፍጻሜታት እንዳ ለውቲ መጽሓፍ ብመልክዕ ቃለ መሕተት ዘካፋለሎ ሓበሬታ። እንሆ እምበኣር መልእኽቲ ኣብ ዓዲ ዝዓረፋ ወላዲት ሃርበኛ ንደቀን ክርድኣን ከጸናንዓን ካብ ዝተፈለየ ከተማታት ቤይ ኤርያ ተጓዒዘን ኣብቲ ገዛ ተኣኻኸብና። ከምቲ ልሙድ ባህሊ ድሕሪ ገለ ሰዓታት ዕላልን መዘናግዒ ዋዛታትን ተጀሚሩ፣ ናብ ታሪኻዊ ሃገርን ቃልስን ተሰጊሩ፣ ኣቶ ብርሃነ ጎይትኦም ናብ ናይ ሱሳታት ዕላል ኣትዩ፣ ምስ ሓመድ ዓወተ እድሪስ ተራኺቡን ዝነበረ ኩነታትን ክዝክር ምጀመረ። ነቶም ኣብቲ ገዛ ዝነበሩ ዘደንጸወ ኩነታት ተጋሂዱ። ምስ ዓወተ ተራኺበ ዲኻ ዝበልካ? ድገመልና ዝብል ሕቶን ኣተንኩሮን ካብ መብዛሕትኦም ሽዑ ዘይተወልዱን ወይ ሽዑ ቆልዑ ዝነበሩን ግን ንሃገራዊ ናጽነት ኤርትራ ዝተጋደሉን ተኸሰተ። እወ፣ ተራኺብና እብለኩም ኣለኹ ብምባል ዝርዝር ሓበሬትኡ ብምቕጻል፣ ብዛዕባ እዚ ዘዘንትወልኩም ዘለኹ ኣጋጣሚ ምስ ኣያ ሰረቐ ባህታ ኣብ ገዳሪፍ ኣብ የካቲት 1976 ተራኺብና። ኣብቲ እዋንቲ ኣብቲ ቦታ ምስ ሓመድ ዓወተ መጺኡና ከም ዝተራኸብና ሓበራዊ ተዘክሮ ኣልዒልና የዕሊልና ኔርና ኢና በለ። ኣብቲ ኣኼባ ካብ ኣዳለውትን ኣበርከትን መጽሓፍ ዝነበሩ ንኣቶ ብርሃነ ተመክሮኡ ከካፍለና ሓቲቶም ፍቓደኛ ብምዃኑ ቀጺሉ ሰፊሩ ዘሎ እንሆ። ሕቶ፣ ድሕሪ ባይታኻ ዶ ክትሕብረና? ስመይ ብርሃነ ጎይትኦም፣ ዝተወለድኩሉ ዓዲ ማይዝጊ ኣብ ወረዳ ደረጨን ኣውራጃ ኣኮሎግዛ እዩ። ዝተወለድኩሉ ዕለት 1 ጉንበት 1942 ዓመተ ምህረት ፈረንጂ እዩ። ኣብ ዓደይ ክሳብ እዋን ወርሒ ሚያዝያ 1959 ዓመተ ምህረት ፈረንጂ ናይ ስድራ ቤተይ ጥሪት እየ ዝጓሲ ነይረ። ድሕሪኡ ካብ ዓደይ ወፅኤ ስራሕ ከናዲ ብግንዳዕ ሓሊፈ ኣብ ማይ ውዑይ ኣብ ጆርዲን ንገለ ኣዋርሕ ስራሕ ብወርሒ ሚያዝያ 1961 ዓመተ ምህረት ፈረንጂ ብኣቑርደትን ባረንቱን ገይረ ኣብ ኣውጋሮ ኣትየ ከሪመ። ድሕሪኡ ስራሕ ክደሊ ምስ ዓርከይ ፍስሃ ክፍለ ዝተባህለ ሩባ ጋሽ ሒዝና ተጓዒዝና ኣብ ላዕላይ ሃይኮታ ሰሉስ መዓልቲ ናይ ወርሒ ሕዳር ዕለቱ ኣይዝክሮን 1961 ዓመተ ምህረት ፈረንጂ ኣብ ጀርዲን ናይ ኣቶ ዲማቲሪ ወይ ሰድሪ ዝተባህለ ግሪኻዊ ስራሕ ጀሚረ። ንሰንበታ ሰዓት 9 ኣቢሉ ሃርበኛ ሓምድ እድሪስ ዓወተ ምስ ተጋደልቲ ናብቲ ጀርዲን መጺኡ ዲማቲሪ ኣበይ ኣሎ ኢሉ ሓቲቱ የሎን ምስ በልዎ ክልተ ሞተር ናይ ማይን ሓንቲ ትራክተርን ድሕሪ ምቅጻሉ ንኹልና ሸቃሎ ኣኪቡ ብፍላይ ነቶም ሓለፍቲ ስራሕ ኩብራረ ዝጽውዑ ዝነበሩ ንኢዮብን ንናሽሕን ዝበሃሉ ፍሉይ ኣኼባ ኣካይዱ ነታ ዝጸበቐት ሸነኽ ናይቲ ጀርዲን ተኽሊ በናና ብቋንቋ ዓረብ ኣቕጣዕ ኣልሙዝ ነቲ ተኽሊ ቁረጽዎ ማለት እዩ ዝብል ትእዛዝ ሂቡና። ንሕና እውን ሕራይ ጌርና ቆረጽናያ። እንተኾነ ግን ድሕሪ ቁሩብ እዋን ጠጢዓ መጸቢቓኣ ደኣ ኾነ። ሓምድ ንኹልና መሪሑ ናብቲ መረባዕ ካዝና ገንዘብ ዝቕመጦ ገዛ ኣተና። ንናይ ሕሳባት ሓላፊ ጆዋኒ ዝበሃል ኩናማዊ ብቋንቋ ዓረብ ገይሩ ኣፍታሕ ኣልካዝና፣ ንሳጹን ናይ ገንዘብ ክፈቶ ብማለቱ ኢሉ ኣዘዞ። ጆዋኒ ምስ ከፈቶ ሓምድ ከምዚ ዝስዕብ ኣስተምህሮ ሃበና። ስምዑ፣ ናይ ወረቐት ገንዘብ ምስ ተቓጸለ፣ እቲ ሓጻውንቲ ገንዘብ ከይተቓጸለ ክተርፍ እዩ። ብድሕሬና ካብዚ ዝለዓለ ስጉምቲ ክውሰድ ምዃኑ ፍለጡ ክብል ኣጠንቀቐና። ንሕና ካብዚ ኣልዒልና እንወስዶ ንብረት የለን። ከምቲ መንግስቲ ኣምሓራ ሸፋቱ እዮም ዝብለና ዘጸልመና ሸፋቱ ኣይኮናን። ሽፍታ ዝበሃል ገንዘብ ካብ ጁባ ዜጋታት ዝወስድን ሰብ ዘባሳብስን እዩ። ብዝተረፈ ንሕና ናሕኑ ጣልዒን ኣልዓምዳ፣ ንሕና ነዛ ባንዴራ እዚኣ ኢና ወፂና ኢሉ ሰማያዊት ባንዴራ ቆጽሊ ኣውሊዕ ኣብ ማእከል ዘለዋ ካብ ሳንጥኡ ኣውፂኡ ኣርኣየና። ነታ ሳጹን ብኽርቢት ኣቃጺሉ፣ እተን ናይ ወረቐት ገንዘብ ተቓጺለን፣ እቲ ሓጻዊን ግን ከምቲ ዝበሎ ከይተቓጸለ ተሪፉ። ንጆዋኒ ነታ ሳጹን ዕጸዋ ኢሉ ትእዛዝ ሂቡ ኣዕጸዋ። ድሕሪ ቁሩብ ደቓይቕ ሚኒኮሎ መነጽር ገይሩ ንሃይኮታ ገጹ እናረኣየ፣ ፖሊስ ናብቲ ዘለናዮ ጀርዲን ክመጹ ምስ ረኣየ፣ ኣውላድ ኣልሓራም ዴል ጃዩን፣ እዞም ደቂ ሓራም ይመጹ ኣለዉ ማለት እዩ ድሕሪ ምባሉ፣ ብቋንቋ ጥልያን ጽሒፉ በታ ዝወጸላ ሓጹር ነታ ወረቐት እምኒ ጸቒጡ፣ ነዛ ወረቐት ከይተልዕልዋ ንሶም ምስ መጹ ባዕሎም የልዕልዋ ኢሉና ምስ ብጾቱ ከደ። እቶም ፖሊስ መጺኦም ነታ ወረቐት ኣልዒሎም ምስ ከፈትዋ፣ ብጥልያን ዝተጻሕፈት ስለ ዝነበረት፣ ንቋንቋ ጥልያን ናይ ምንባብ ምትርጓምን ክእለት ዝነበሮ ጆቫኒ ይትርጉመሎም። ትሕዝቶኣ ድማ፣ ንሕና ንዓኹም ደሊና ኣይኮናን መጺና። ንሕና ናጽነት ኤርትራ ደሊና ኢና መጺና ዘሎና። ንዓኻትኩም እውን ስለ ዝምልከተኩም ባዕልኹም ክትሳተፍዎ ኢና እንጽበ። ካባኹም እንተተረፈ ግን ደቅኹም ክሳተፍዎ ምዃኖም ኣይጠራጠርን ኢና። ስለዚ ንስኻትኩም ደቅኹም ኣዕብዩ፣ ንሕና ድማ ጉዳይና ክንገብር ኣይትሰዓቡና፣ ንሕና እውን ኣይክንመጸኩምን ኢና ይብለኩም ኣሎ እንተበሎም፣ ትቕብል ኣቢሎም፣ እዚ ኸኣ ኣበይ ዝነበረ ኣጸያፊ ድሕሪ ጸርፊ ደርብዮም ንሩባ ጋሽ ሰጊሮም ከዱ። እቲ ቦታ ብብርቱዕ ኣግራብ ዝተሸፈነ ጫካ እዩ ነይሩ። መመዝገቦም ሒዞም ክሳብ ጸልማት ዝፈልዮም ክታኸሱ ውዒሎም፣ ንፖሊስ ዘነቓነቐ ወሃጅ ዝበሃል ካብቲ ከባቢ ጀርዲን ዝቕመጥ ዝነበረ ርፉይ ተዋጢሑ ከይዱ ስለ ዝሓበሮም ምዃኑ እዩ ድሒርና ክንፈልጥ ክኢልና። ንምሸቱ ድማ ሓደ ካብ ፖሊስ መይቱ፣ ሓደ ድማ ካብ ተጋደልቲ ከም ዝተሰውአ ርኢናዮም። ናይቲ ተጋዳላይ ሬሳ ኣይረኣናዮን። ኣብቲ እዋን እቲ ናብቲ ተጋዳላይ ዝተተኮሰ ጥይት ንኽዳኑ ደኣ ኣቃጺሉ ይረግፍ እምበር ናብ ሰብነቱ ኣይበጽሕን እዩ ዝበሃል ብሂል ምንባሩ እዝክር። ብዓይነይ ግን ኣይረኣኹን። ፖሊስ ምስ ተደረሩ ነቶም ኣጉባዝ ዝነበርና ሓርዮም ነቲ ሬሳ ናብ ሃይኮታ ፖሊስ ምስ ተሸኪምና ክነብጽሖ ኣዚዞም ኣብጻሕናዮ እውን። እዚ እዩ እቲ ብዓይነይ ዝረኣኽዎ። ካልእ ብወረ ዝሰማዕኽዎ ደኣ እምበር ብዓይነይ ዝረኣኽዎ የለን። ኣነ ኣብ የካቲት 24 1964 ጀሚረ ኣባል ናይ ተጋድሎ ሓርነት ኤርትራ ኮይነ ይቃለስ ነይረ። ክሳብ ሕጂ እውን ናብ ዝኾነ ይኹን ካልእ ውድብ ኣይቀየርኩን። ካብቲ ዝተበገስኩሉ ዕላማን ዝገሃደ ጸኒዐ ይቕጽል ኣለኹ። ሕቶ፣ ዲሚትሪ ወይ ሲድሪ ሽዑ ኣበይ ነይሩ? ንምንታይ ከ በዓል ሓምድ ደልዮሞ? ኣብቲ እዋን በዓል ሓምድ ናብቲ ጀርዲን ዝመጽሉ እዋን ኣጋጣሚ ኮይኑ ዲማትሪ ክምርዖ ካብ ከረን እዩ ነይሩ። ዲማትሪ ጎበዝ መንእሰይ ዝረኣዮ እናተዛረበ ዝኸይድ ጽጋብ ንሓመድ ዓወተ ዕላማ ምግዳሉን ዘቋናጽብ ዘረባታት ይድርቢ ስለ ዝነበረ፣ እቲ ዝብሎ ድማ ኣብ ሓመድን ብጾትን ስለ ዝበጽሕ እሞ ክርምዎን ክእርምዎን ክቐጽዕዎን መጺኦም ምንባሮም እቶም ብዕድመ ዝደፍኡ መሳርሕትና ሓቢሮምኒ። ሕቶ፣ ኣብቲ ከባቢ ካልኦት ጀራዲን ነይረን ዶ? ኣብ ልዕሊአን ከ ዝተወስደ ናይ ምቅጻል ስጉምቲ ነይሩ ዶ? ኣደናቒ መልሲ። ኣድላይ እንተኾይኑ ሓደ ተጋዳላይ ዓሊ ሸላል ዝበሃል ኣብ ሓጋይ ናይ 1962 ንዕረፍቲ ናብ ከሰላ ኣትዩ ዘዕለለና ከካፍለኩም ባህ ይብለኒ። ዓሊ ይብል፣ ኣብ ከባቢ ሓጋዝ ምስ ሓይሊ መግዛእቲ ተዋጊእና ሓደ ተጋዳላይ ተሰዊእና ክንቀብሮ ምስ ደሌና እቶም ኣብኡ ዝረኸብናዮም ደቂ እቲ ዓዲ ቦታ መቕበሪ ክህቡና ምስ ሓተትናዮም ከሊኦምና ይብል። ካብ ኣባላትና ክኸልኡና ኣይክእሉን እዮም፣ ስጉምቲ ክንወስደሎም ኣለና ምስ በልና፣ ሓደ ካብቶም ብዕድመ ዝነኣሰ ተጋዳላይ ይኸው ሰበር ወደ ብቋንቋ ትግረ ዓቕሊ ግበር ማለት እዩ ምስ በለ፣ እሞ እንታይ ክንገብር ኢሎም። ሓምድ ኣቦኡ ስለ ዘይነበረ ካብ ዘለዎ ተጸዊዑ ክመጽእ እሞ ባዕሉ ነቲ ጉዳይ ክፈትሖ ተሰማሚዖም። ሓምድ እድሪስ ዓወተ መጺኡ ኣብ ኣኼባ ተጋደልቲ እንታይ እዩ እቲ ጸገም ክብል ይሓቶም። ሓደ ካብቶም ተጋደልቲ ስውእና ክንቀብር እዞም ዓዲ ቦታ ከሊኦምና ስለ ዘለዉ ክንሃርሞም ኣለና ምስ በለ፣ ሓምድ እድሪስ ዓወተ፣ እዋ ዓያሹ ዲኹም? ንምንታይ ዲኹም ወጺኹም? ምእንቲ ድሕነቶምን ናጽነቶምን እንዲኹም ወጺኹም ክብል ምስ ሓተቶም፣ እወ ክብሉ ይምልሱ። ግርም እምበኣር ምቕባር ከሊኦምና ኢልካ ህዝቢ ኣይህረምን እዩ ብምባል ነቲ ዓዲ ክእከብ ይጽውዖ እሞ ኣብ ኣኼባ ነቶም ዓዲ እንታይ ኮንኩም ኢኹም ምቕባር ከሊእኹምና ክብል ይሓቶም። እቶም ዓዲ ካብቶም ዓበይቲ ዓዲ ተንሲኦም፣ "ንሕና ነዚ ተሰዊኡ ዘሎ ሰብ ኣይንፈልጦን ኢና፣ ኣብ መሬትና ድማ ዘይንፈልጦ ሰብ ኣይንቐብርን ኢና" ምስ በልዎ፣ ኣነ ካባኹም ዝጽበዮ ዝነበርኩ መልሲ እዚ እዩ። እንቋዕ ደኣ መሬትኩም ምዃኑ ምፍላጥኩምን ትከላኸሉን ምዃንኩም ፈለጥና እምበር ኣይከገድደኩምን ኢና። ስለዚ ሕጂ ዕንጨይቲ ኣኪብኩም ክትህቡና ኢና ንሓተኩም ምስ በሎም፣ "ዋ፣ ዕንጨይቲ ደኣ ንምንታይ ኢልኩሞ?" ክብሉ ሓተትዎ። ሓመድ እድሪስ ዓወተ ኸዓ፣ "ምቕባር ካብ ከልከልኩምና ደኣ ጉንዲ እኮ ኣይኮናን ኣብዚ ሓዲግናዮ ክንከይድ ከነቃጽሎ ኢና" ምስ በለ፣ እቶም ዓዲ፣ "ሬሳ ብሓዊ ክቃጸል ክንርኢ ኣይንደልን፣ ስለዚ ግደፉ፣ ኣይትቃጽልዎ፣ ክትቀብርዎ ፍቓደኛታት ኢና" ምስ በሉ፣ ተመሳጊና ንስዉእ ቀቢርና ተጓዒዝና ክብል ዓሊ ሽላል ኣዘንተወልና። እቶም ወነንቲ ጀራዲን ነቶም ሰራሕተኛታት ሓደ ቅርሺ እናኸፈሉ 9 ሰዓት ንመዓልቲ እንዳስርሑ ይምዝምዝዎም ስለ ዝነበሩ፣ ሓመድ ዓወተ ካብ ሕጂ ንኔው ሰራሕተኛ ካብ 7 ሰዓት ንላዕሊ ክሰርሕ ከም ዘየብሉን ደሞዙ ንመዓልቲ ድማ 2 ቅርሺ ንላዕሊ ክኸውንን ከም ዘሎ ትእዛዝ ኣመሓላሊፉ ከም ዝነበረ ዝዝንቶ እዩ። ሓምድ ብሰራሕተኛ ኾነ በቲ ህዝቢ ፍቱው ከም ዝነበረ ፍሉጥ እዩ። ሕቶ፣ ንተጋደልታይ ሓመድ ዓወተን ብጾቱን ኣብ ልዕሊ ሃይኮታ ቅድሚ ምርካብካ ብዛዕባኦም ትፈልጦ ዶ ነይሩካ? ኣብ ኣውጋሮ ከለኹ ብዛዕባ ሓመድ ዓወተ ዝሰምዖ ዝነበርኩ ወረ ነይሩ። ንሱ ድማ ምእንቲ ናጽነት ኤርትራ ብወርሒ ሚያዝያ 1961 ገድሊ ከም ዝበገሰ፣ ብናይ መስከረም 1961 ድማ ኣብ ጎቦታት ኣዳል ወጺኡ ምጅማር ብረታዊ ተጋድሎ ሓርነት ኤርትራ ዘበሰር ናይ መጀመርያ ጥይት ከም ዝተኮሰ እፈልጥ ነይረ። ቅድሚ ምስላፉ ምስሌነ ናይ ወረዳ ገርሰት ምንባሩን ካብ ውሽጢ ሃገርን ወልቃይትን ካብ ጋሽ ከብቲ ዘሚቶም ንዝኸዱ ይሃድንን ከብቲ ናብ ዋናታተን ይመልስን ምንባሩ ይንገረሉ ነይሩ። ሕቶ፣ ንጅግና ሃርበኛ ሓምድ ብኣካል ካብ ዝረኸቡ ውሑዳት ሓደ ኾንካ እሞ ዝረኣኻዮ ታሪኽ ከተካፍል ምብቃዕካ ዘሕብን እዩ። ብትዕዝብትኻ እሞ በቲ ሽዑ ዝረኣኻዮ ንባህርያቱን ቁመናን ሓመድ ከመይ ትገልጾ? ኣነ ኣብቲ እዋንቲ ወዲ 19 ዓመት እየ ነይረ። ንሱ ብግምተይ ከባቢ ወዲ 40 ዓመት ይመስል። ህዱእ፣ መስተውዓሊ፣ ሰብኣይ፣ ዝገበሮ ዝፈልጥ፣ ቆራጽ፣ ጅግና እየ ዝዕዘብ። ክቡራትን ክቡራንን ተኸታተልቲ መደብና፣ ክብ ዝበለ ናይ ኣኽብሮ ምስጋናይ እናቕረብኩ፣ እስከ ናብቲ ክቡር ሃርበኛ መምህር ዘርኡ ክዘክር። ክቡር መምህር ዘርኡ፣ ኣብዚ ክገልጾ ዝጸናሕኹ ገለ ካብቲ መጽሓፍካ ዝጠቐስካዮ ኣብቲ መመዘከርና እንተንግንጽል ዝብል ዘስፈርካዮ ወይ ተወሳኺ ዶ ኣለካ ገለ ሓሳባት? ብኸመይ እንተቕረብኮ ይሓይሽ? ኣነ መመዘክርና እንተንግንጽል ክጽሕፍ እንከለኹ ውሱን፣ ብወገነይን፣ ምሳይ ከዓ፣ ዝነበሩን፣ ተዋሳእቲ ተጋደልቲ፣ ሕጂ እውን ዘለዉ ዝተሰውኡ፣ ክፋል ታሪኽ፣ ኣዝዩ ንኡስ ክፋል ታሪኽ ኣብ ተጋድሎ ሓርነት ኤርትራ ብፍላይ ብሓፈሽኡ እውን ነተን ዝነበራ ውድባት ኣብ ሰውራ ኤርትራ ዝተናኽፍ እዩ፣ ኣቕሪበዮ ዘለኹ። እቲ ኣብ ሜዳ ዝተጀመረ ጽንኩር ቃልሲ፣ ንዓና እውን ኣብ ንእሽቱና ስለ ዘርከበልና፣ ኣብ 67 ማለት እዩ፣ ግሬድ 11 ናይ 11 ክፍሊ ዝበጻሕኩሉ፣ ክስለፍ ኢለ ናብ መታሕት፣ ከሰላም ንምእታው ማለት እዩ፣ ከተት ዝበልኩሉ ግዜ፣ የዘክረኒ። ድሒሩ፣ እቲ ቃልሲ ብኸምዚ ኣብ ሜዳ፣ እናጠጠዐ፣ ብጽንኩር ኩነታት ክሓልፍ እንከሎ፣ ኣብ ውሽጢ ከተማ ድማ ብከምኡ ሓያል መሪር ብዝኾነ መገዲ ኣብ ትሕቲ ጸላኢ፣ ብኸመይ ይኸይድ ነይሩ፣ ጠቒሰ ኣለኹ። ድሒሩ እውን፣ ብዙሓት ሕጂ፣ ከም በዓል ሕድራይ ፍስሓ፣ ብዛዕባ፣ መሪርነት፣ ጽንኩርነት፣ ናይ ፈዳኢን፣ ስውር ከተማዊ ቃልሲ፣ ከመይ ተኻይዱ፣ ብፍላይ ድማ ውሽጢ ተጋድሎ ሓርነት ኤርትራ፣ ተጻሒፉ ኣሎ፣ ወይ ተዛሪቦም ኣለዉ፣ የቕርቡ ኣለዉ። ኣነ እውን፣ ብኡ፣ ኣቕሪበ ማለት እዩ። ስለዚ ብሓፈሽኡ እቲ ሕጂ፣ ብጭብጢ ክብሎ ክእል ኣብኡ ብዝነበሩ ኣብቲ እዋን እቲ ምጅማር ናይቲ ቃልሲ፣ ክሳዕ ክንደይ ጽንኩር ነይሩ፣ ብኸመይ ከይሓልፎ ነይሮም፣ ምስቲ ህዝቢ ዝነበሮም፣ ዝምድና ወይ ግርጭት እንታይ ነይሩ እናቐረበ ክኸይድ እንከሎ፣ ነዚ ሕጂ ዘሎ ወለዶ እቲ ጽንኩር ቃልስታት፣ ናይ ወለዱ፣ ብኸለልየሉ፣ ክፈልጠሉ ዝኽእል፣ ስምዒታቱ ብኽትንክፍ ዝኽእል፣ ሕልንኡ ብኽቕስቅስ ዝኽእል መገዲ እናቐረበ ይኸይድ ኣሎ ብል ዘንጊዑ እዩ ዝቐርብ ዘሎ። ግን ስለዚ ድማ እየ መመዘክርና እንትንግንጽል ኢለ ነቲ መጽሓፈይ፣ ወይ ነቲ ጽሑፈይ፣ ርእሲ ዝሃብክዎ። ኣብ ሰውራ ኤርትራ፣ ብሓፈሽኡ ብዙሕ፣ ዝሓለፈ ታሪኽ እዩ ዘሎ። ብዙሕ ዘሕለፉ፣ ኣብ ህዝባዊ ግንባር ይኹን ኣብ ተጋድሎ ሓርነት ኤርትራ ብዙሕ ታሪኽ፣ ዝሰርሑ፣ ዘስርሑ፣ ዘሕለፉ፣ ኣለዉ። ገና እቲ፣ ሓያል ተመክሮታት፣ ዘይተዛረብሉ ኣለዉ። ንዓኣቶም ምብርባር፣ ምዩቕ ከይበሎም እቲ ሓቅታት፣ ክዛረብሉን ክጽሕፍሉን ክኽእሉ ነቲ ሓድሽ ወለዶ ስለ ዘገድሶ፣ ብኡዮን፣ ኣንፈት ታሪኽ ንሓድሽ ወለዶ ዝበልክዋ ስለ ዝኾነ እዚ ኩሉ ክብገስ ምኽኣሉ፣ ኣዝዩ ኣገዳሲ እዩ። እንታይ ኢለ፣ ካበይ መጺኡ ዘይፈልጥ ናበይ ኸይዱ ኣይፈልጥን እዩ ኢለ ኣብቲ መጽሓፈይ። እቲ ሓቀኛ መስርሕ ህይወት ናይ ወዲ ሰብ እዩ። ካበይ ኢኻ እትነቅል ዘለኻ? ሕጂ በይ ኣለኻ ናበይ ከ ክትበጽሕ ትደሊ? ካብቲ ዝሓለፈ መቐጸልታ ወይ ዝማዕበለ እዩ እናቐጸለ ዝኸይድ። ስለ ዝኾነ እቲ ሓድሽ ወለዶ፣ ከመይ ኢልና ኢና ብሓራ ኤርትራ፣ ናጻ ኤርትራ ክንበጽሕ ክኢልና? ዕላማታቱ ከ እንታይ ነይሩ? ካብቲ ምጅማር ሰውራ ኤርትራን ምዕቃብ ወይ ከዓ ምርግጋጽ ናጽነት ሃገርናን እንታይ ከሲብና? ዘይከሰብናዮ ኸ እንታይ ኣሎ? ዘይከሰብናዮ እንተልዩ፣ ዘይተረጋገጸልና እንተልዩ፣ ከመይ ጌርና ክነረጋግጾ ንኽእል? ካባና ዝጥለብ ከ እንታይ እዩ? ኢሉ፣ ክምሃረሉ ክኽእል እዩ እቲ ዝኸይድ ዘሎ ታሪኽ ወይ ዝለዓል ዘሎ ታሪኽ። እሞ ከምቲ ዝበልኮ፣ ብዝተፈላለዩ ብቓል ኢንተርቪው፣ ብቓለ መሕተት፣ ብሬድዮ፣ ብጽሑፋት፣ እናወፀ ምኻዱ ኣዝዩ ኣገዳሲ ይኸውን እብል። የቐኔለይ መምህር ዘርኡ፣ ጽቡቕ ንኸይድ ኣለና። ደኻምካ ከይጸብጸብካ ኣብ ስቱድዮ ምሳይ ኮፍ ኢልካ ትከታተል ስለ ዘለኻ ብኽብሪ እየ የመስግነካ። የቐኔለይ። ንዓኻ እውን ኣመስግነካ እየ። Thank you መምህር ዘርኡ። ተዘከሩ፣ ተዘከሩ ሰማዕታት ኤርትራ። ተዘከሩ፣ ክበሩ ስንኩላን ኤርትራ። ተዘከሩ፣ ክበሩ ሃርበኛታት ኤርትራ። ተዘከሩ፣ ክበሩ ሕብረተሰብ ህዝቢ ኤርትራ። እንሆ እምበኣር መስከረም፣ እዛ መስከረም፣ መስከረም እትብል ግጥሚ ብይትባረኽ ገብረ ትንሳኤ እተደርሰት ነዚ ዕለት እዚ እንሆ የበርክታ። መስከረም፣ ኣንታ ብሩኽ ዘርኢ ተኽለ ሃገር፣ ሓደ መስከረም ሰውራ እንተዘይጅመር፣ መጸዋዕታ ደወል ጠያይቲ እንተዘይበርር፣ ህዝቢ ሰሚዑ እኳ ኣሰርካ እንተዘይኹመር፣ ባዕዲ ተሳዒሩ ከመይ ኢሉ ነጻነት ይኸበር? ጆግራፍ ኤርትራ መሬት ባሕራ፣ ሃዋሁ ሰማይ ህዝባ ብሓበራ፣ ቅርጻ ቅርጺ ንሃገር ክብራ፣ ሃርበኛ ተበጅውሉ ዓለም መስኪራ። እንተበርሀ እንተጸልመተ ዓይኑ ከይዓመተ፣ ኣብ ጓህሪ ኣትዩ ጸላእ እናመከተ፣ ልኡላውነት ኤርትራ ነጻነት ዘበርከተ፣ ሃርበኛ ጅግና እዩ መስከረም ዝኸተተ። ውጉእ ጸይሩ ስዉእ ቀቢሩ፣ ሓደራ ተቐቢሉ ደም ሰጊሩ፣ በጃ ህዝቢ ሓሞት ህይወት ተጻዊሩ፣ ሃርበኛታት እዮም ታሪኽ ዝገበሩ። ንእስነቶም ሂብኩም፣ ንእስነትኩም ሂብኩም ህይወትና፣ ህይወትኩም ዝተመርጸ፣ ዓይንኹም ዝነቆረ፣ መሓውርኩም ዝተቖርጸ፣ ኣእምሮኹም ሰንኪሉ፣ እዛንኩም ናፋጸ፣ ዋጋ ሰማእታት እዩ ዶባትና ዝሓንጸጸ። ስንኩላት ሓርነት፣ ስንኩላት ነጻነት፣ ሰራዊት ሓርነት፣ ሰራዊት ነጻነት፣ ይግባእኩም እዩ ሃገራዊ ክብረት። ስዋኣት ሓርነት፣ ስዋኣት ነጻነት፣ ይግባእኩም እዩ ህዝባዊ ክብረት። መንእሰይ ሓድሽ ወለዶ ኣሰሩ ተኸተሎ፣ ሴፍን ዋልታን ሃርበኛ እንከሎ፣ ባህሊ ሃገር መንነት ይተሓሎ፣ መስከረም ዝተፈለመ ታሪኽ ተቐበሎ። ክቡራትን ክቡራንን ተኸታተልቲ መደብና፣ እንሆ እምበኣር እዛ ትሰምዕዋ ዝጸናሕኩም ግጥሚ ብይትባረኽ ገብረትንሳኤ ተደርሰት ክትከውን ከላ፣ ድሕሪ ባይታ ኮይና ኸኣ እዛ ሕዋሳትካ እትንቕንቕ ሙዚቃ እትሰምዕዋ ዘለኹም ሰማእታት ሃገርና እትብል ብብርሃነ ወድገ እተደርፈት፣ ብይትባረኽ ገብረትንሳኤ እተደርሰት፣ በቲ ህቡብ ስነ ጥበባዊ ኪታሪስታ የማነ ኪዳነ እተደርሰት እያ። ኣብ ካናዳ ዝተቐርጸት ከያ። እንሆ እምበኣር ነዛ ሙዚቃ እትሰምዕዋ ዘለኹም ሕዋሳትካ እትንቕንቕ ዝደረሰ የማነ ኪዳነ፣ እታ ኣብዚ ዘመንና እዚ ንሃርበኛታት እትምጉስ፣ እተዘክር፣ እተባብዕ፣ ታሪኾም እትገልጽ ህዝባዊ ጻውዒት ደወል ቃጭል ዝኾነ ኣረንጅመንት ናይ የማነ ኪዳነ ብሰለስተ ካልኦት ሙዚቀኛታትን ብሃብቶም ዓንዶምን ገረብና እትብል ዜማ ነዚ ዕለት እዚ፣ ነዚ ናይ ሃርበኛታት ዕለት እዚ መንጸባረቒት ክትኮነና ሓቢርና ንከታተል። ክቡራትን ክቡራንን ተኸታተልቲ መደብና፣ መቸም፣ እቲ ኩሉ ግዜ እነካይዶ ዘለና ቃልሲ፣ መምህር ዘርኡ፣ እስከ ገለ ቁሩብ፣ ሕጽር ዝበለ ሓጺር ናይ 2 ደቂቕ ዝኾና ነዚ ናይ ሃርበኛታት ዘንጸባርቕ ርእይቶ ክሃበና። ዌል፣ ሓርበኛታት፣ ብጉዳይ ቃልስና ክንሪኦ እንከለና፣ እቶም፣ ቃልሶም፣ ቃልሲ ሃገሮም፣ ክዕወት፣ ብዝተፈላለየ መገዲ ኣብ ዝተፈላለየ ቦታ ዝተቓለሱ ኤርትራውያን ኢና ሓርበኛታት እንብሎም። ኣትሊስት ብውሕዱ ናተይ መግለጺ፣ ሓርበኛ ኢለ ዝጽውዖ ንሱ እዩ። ብረት ተሰኪሙ ጥይት ዝተኮሰ ክኸውን ይኽእል። ብዘይ ብረት ምእንቲ ናጽነት ሃገሩን ሓርነት ህዝቡን ዝተቓለሰ ዝተቓለሰት ክኾኑ ይኽእሉ። ስለዚ እዚኦም እዮም እቶም ሓርበኛታት ዝብሎም። የቐኔለይ፣ የቐኔለይ፣ የቐኔለይ መምህር ዘርኡ። ንሱ እንድዩ መቸም ታሪኽ ምድሪ ኤርትራ፣ ታሪኽ ሕብረተሰብ ህዝቢ ኤርትራ ኣብ ዓለም እቲ ዝገደመ ኣሽሓት ዓመት ዝገበረ ቅርጻ ቅርጹን ውርሻታቱን ከም ሰንሰለት ተቆላሊፉ እናተወራረሰ ኣብ ዘለናዮ ግዜ ዝበጽሐ ስለ ዝኾነ፣ ናይዚ ኩሉ ዘመናት ቃልስታትን ዘካየዱ ሃርበኛታት፣ ነዚ ሰንሰለታዊ ዝኾነ ባህልን ታሪኽን ዝሓደጉልና ጀጋኑታት በብመድረኻቶም ካብ ግዝኣት ጥልያን ኣትሒዞም ብጨመራን ዋልታን ኲናትን ገይሮም ንመዳፍዕን ታንክታትን ናይ ጥልያን ዝሰዓሩ ገና ከበሳ ከይደየበ ከሎ ዝተኸላኸሉ ጅግንነት ዝሰርሑ ሃርበኛታት፣ ከምኡውን ገማግም ባሕሪ ኤርትራ ብቱርኪ ክውረድ ከሎ መሬት ኤርትራ ብመግዛእቲ ንኸይጥቃዕ ዝከላኸሉ ዝነበሩ፣ ከምኡውን ናይ ሃርበኛታት ናይ ኣርባዕታት ሃገር እንትኽሉ ምስ ሓያላት መንግስታት ናይ ዓለም ዝተቓለሱ፣ ከምኡውን ናይ 61 ዓመተ ምህረት እዛ ሕጂ እዛ ታሪኻዊት ዕለት እዚኣ ነብዕላ ዘለና ዝጀመሩ ሃርበኛታት፣ ዝሓለፉ ሰማእታት፣ ዘለዉ ሕጂ ህልዋት ሃርበኛታት ኣብ ውሽጢ ሃገርን ኣብ ዓለምን ፋሕ ኢሎም ዝርከቡ ዘለዉ ህዝቢ ኤርትራ ታሪክ ከመሓላልፉ ዝረኣይዎን ዝሰምዕዎን ዘሕለፍዎን ስዉእ ጼሮም ስንኩል ቀቢሮም መዓናውጢ ኣዒንትን መሓውራትን ሓፊሶም ቀቢሮም ሃገር ዝኣተዉ ምስትንክር ዝሰርሑ ግዲኦም ታሪኽ ከመሓላልፉና። ደርሀኖቆ ሃርበኛ ክብርን ምስጋናን ኣብዚ በኩር ዕለት መስከረም ብረታዊ ፍትሒ ቃልሲ ናጽነት ኤርትራ ጀመሮ ብፋርሲ ጅግና እድሪስ መሓመድ ዓወተ። ዓወት ንናጽነት ኤርትራ። ዘለኣለማዊ ክብርን ዝኽርን ንሰማእታትና፣ ዕድመን ጥዕናን ራህዋን ቅሳነትን ፍትሕን ንሃርበኛታት። ህዝቢ ኤርትራ ብቕሳነትን ብሕግን ብርትዕን ዝነብረሉ ዘመን ይምጻእ። ደርሆኖቆ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ንሳ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓፎ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ኣብ ዓለም ብሲኒትና.com። ደው ተበለ ዝላል ተወደቐ ቁሪ። ረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይል ፍቕሪ፣ ዘው ተበለ ጽንዒ ተወደቐ። ክቡራትን ክቡራንን ተኻተልቲ መደብና፣ እዚ ብኣየር ዝመሓላለፍ ዘሎ ካብ ከተማ ሎንዶን ብCHRW ሬድዮ ኣሰርና ብስኒትና.com፣ ብስኒትና.com ክትከታተልዎ ክትህልዉ ተስፋ ይገብር። ኣብዚ ኣጋጣሚ እዚ ንኽቡር ኣቶ ዮሃንስ ጸጋይ ሃርበኛ ስኒትና.com፣ ስኒትና.com እቲ ኩሉ ዝገብረለይ ሓገዛት ሬድዮ ኣሰርና ናብ ኩሉ ህዝቢ ኤርትራ ንኽትባጻሕ ዝገብሮ ጻዕሪ ኣብዛ ኣጋጣሚ እዚ ርሑስ ምጅማር ብረታዊ ቃልሲ ኤርትራ 1 መስከረም እናበልኩ ንስኒትና.com ዝሓልፍ ዘሎ መደባት ክትከታተሉ ብኣኽብሮት ይዕድም። ክቡራትን ክቡራንን ተኸታተልቲ መደብና፣ እቲ ዓብዪ ገረብና። ነዛ ዜማ እዚኣ ዝጻወተና ሃብቶም ደበሳይ ብናይ የማነ ኪዳነ ጊታሪስታ ኣሬንጅመንትን ብኻልኦት ሰለስተ ሙዚቀኛታት ኣብዛ ደቂቕ እዚኣ ስሞም ክሕዞ ብዘይምኽኣለይ ቅር እናበለኒ ህቡባት ምዃኑ ሓያል ዜማ ከም ዝገበሩልና ግን እንሆ ሕዋሳትና ዝነቕንቕ ታሪኽ ንሰምዕ። ሰላም፣ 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 ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝላል ተወደበ ቁሪ። ክቡር መምህር ዘርኡ፣ እወ። መቸም፣ ን2 ሰዓት ኢና ሓሲብናዮ ዝነበርና፣ ገና ካብቲ ክንዘራረበሉ ዝደለና ከምዚ ውቅያኖስ ብጭልፋ ዝበሃል ኮይኑና ግዜ ይጎየሎ ይመስለኒ እሞ፣ ድሕሪ እዛ ዜማ እዚኣ እስኪ ሕቶ ከቕርበልካ እየ፣ ተቐረብ ኢኻ። ሓቢርና ግን ንከታተል። ጽቡቕ፣ ጽቡቕ። Thank you። እቲ ዓቢ ገረብ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃ ወሰላም። 1 መስከረም ምጅማር ብረታዊ ቃልሲ ኤርትራ፣ እቶም ጀጋኑ ሃርበኛታትና ሎሚ ይዘከሩ። ኦ ክቡር ህዝቢ ኤርትራ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሃርበኛታት ኤርትራ፣ ህዝቢ ኤርትራ ታሪኽ ኣመሓላልፍሉ። ንስኹም ኢኹም ዝረኣኹም፣ ንስኹም ኢኹም ጾርኩም፣ ንስኹም ኢኹም ዘሕለፍኩም። ዓይነ ብርክኹም ይጽናዕ። ንገሩና፣ ጸሓፉና። ኦ ጀጋኑ ሃርበኛታት፣ ሎንዶን፣ ኦንታርዮ፣ ካናዳ ተጋደልቲ ብምልእኹም፣ እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና ላይፍ ትሰምዕዎ ዘለኹም፣ ግና ገሊኹም በዓል ካሕሳይ፣ በዓል ዘርእሰናይ፣ በዓል ዮሃንስ፣ በዓል ኣማኑኤል፣ ኮታስ መን እሞ ክብል መን እሞ ክገድፍ፣ ኩልኹም ሃርበኛታት ዝነበርኩም ኣብ ሰውራ ኤርትራ፣ ምስ ተጋድሎ ሓርነት ኤርትራ ዝነበርኩም፣ ምስ ህዝባዊ ግንባር፣ እፈልጥ እየ ኣብ ቶሮንቶ፣ እፈልጥ እየ ኣብ ኪችነር፣ እፈልጥ እየ ኣብ ከባቢየይ ዘለኹም፣ ቃንዛኹም፣ ታሪኩም፣ ጅግንነትኩምን ምስቶም ናይ ዓለም ፋሕ ኢሎም ዘለዉ እንተላይ ኣብ ኤርትራ ታሪኽ ዘሪሕኩም ነጻነት ከም ዝረኸብኩምና። ክቡራትን ክቡራንን ተኸታተልቲ መደብና፣ እንሆ እምበኣር ሕጂ፣ ናብ መምህር ዘርኡ ክንሓልፍ ኢና። ክቡር መምህር ዘርኡ፣ ከመይ ንኸይድ ኣለና ክሳብ ሕጂ ሓጻር ርእይቶኻ? ወል ጽቡቕ እዩ። እቲ መንፈሱ ነቲ፣ ክቡር በዓል 1 መስከረም በዓል ስለ ዝኾነ ታሪኻቱ ኸዓ፣ ምዝካርን፣ ምምሃርን እዩ እሞ ጽቡቕ ዝኸይድ ዘሎ ኮይኑ ይስምዓኒ። ክብረት ይሃበለይ፣ የቐንየለይ ክቡር ሃርበኛ መምህር ዘርኡ። እምበኣር ሕጂ፣ ሕቶ ናብኻ ከቕርብ፣ ክምለስ እየ። መምህር ዘርኡ፣ እንሆ ናብ ካናዳ ካብ ዝመጽእ 27 ዓመት ገይረ። ካብኣተን 10 ዓመት ኣብ ቶሮንቶ፣ እንሆ ኸዓ 16 ዓመት ኣብ ሎንዶን፣ ኣብዛ ሕጂ ኣብ ስቱድዮ ኮፍ ኢልና ንዘራረበላ ዘለና ከተማ ብሓንሳእ ንቕመጠላ እንብር። ሓደ ካብቶም ብቐረባ ዝረኽበካ ኣዕሩኽተይ፣ ከም ስነ ጥበባዊ መጠን ከኣ ዕላልካ ክሰምዕ ከለኹ፣ መጽሓፍ ደሪስካ እቲ ጅግንነት ኣብ ውሽጢ ሜዳ ዝሓለፈ ቃልስን እቲ ኣብ ውሽጢ ከተማ ብፊዳኢን እተሰርሐ ምስክርን ቃልስን ከተዕልለኒ ከለኻ፣ ዕድመ ሓልፍ ስለ ዘሎ ግዜ ከይርከበና ከሎ፣ እዚ ታሪኽ እዚ ሰኒድካ ከተሕልፎ ክደፍአካ ከለኹ፣ ንስኻ ኸኣ ከዕልለካ ከለኹ ዕላለይ ክትሰምዕ ከለኻ፣ ትደፍአኒ ዝነበርካ፣ ተተባብዐኒ ዝነበርካ፣ ኣነ እውን ክጽሕፍ፣ ትላበወኒ ዝነበርካ፣ መቸም፣ ነዊሕ እንድዩ እቲ ዕላል። ሕጂ ግን እንታይ ክብል ደልየ መምህር ዘርኡ? ኣሕጽር ኣቢልካ መዓስ ናብ ተጋድሎ ሓርነት ኣቲኻ? ኣብ ውሽጢ ውግኣት፣ ኣብ ካልእ ክፍልታት፣ ኣብ ናይ ፊዳኢን ስራሓት፣ ኣብ መጽሓፍካ ገለገለ ሰፊሩ ከም ዘሎ ትገልጽ ኢኻ። እስከ ነዚ የሕጽር ኣቢልካ ግለጸልና። ኣነ፣ ከምቲ ኣብቲ መጽሓፈይ ብሕጽር ዝበለ ክገልጾ ዝፈተንኩ፣ እቲ ሕማም ድየ ክብሎ ወይ ከዓ ወኒ ናይ ቃልሲ ህዝቢ ኤርትራ ዝጀመረኒ ከምቲ ኣብቲ እዋን እቲ ብዙሕ ኤርትራዊ መንእሰይ ሓዲርዎ ዝነበረ ውዕውዕ ሃገራዊ ስምዒት ብህፃናትና እንከለና እዩ። ክንደይ ሰላማዊ ሰልፊ ኣሕሊፍና ኣብ ጁኒየር ሃይ፣ which is ካብ ሓምሻይ ክፍሊ ሻድሻይ ሻውዓይ ክሳዕ ሻምናይ ዝነበርናሉ ግዜ ማለት እዩ። እቶም ዝመርሑና ከዓ the same thing ኣብ ጁኒየር ሃይ ዝነበሩ ቁሩብ ብዕድመ ካባና ምርሕ ዘብሉ እዮም። ግን ካባና ከዓ ዝትክሩን ነቲ ቃልሲ ዘስተውዓሉሉ ዝጸለዎም ነይሮም። ግን ኣብቲ እዋን እቲ በቲ ዕድመ እቲ ብደረጃ እቲ ብዛዕባ ሃገር ሓሲብካ ሰላማዊ ሰልፊ ክትገብር፣ ኣንጻር ፖሊስ ክትዋጋእ እንድዒ ፍሉይ ወለዶ እዩ ነይሩ ጥራሕ ክብል ዝኽእል። እዚ እናዕበየና ስለ ዝኸደ እዩ ኣብቲ 11 ክፍሊ ዝበጻሕኩሉ ደረጃ ክስለፍ ኢለ ዝኸድኩ። ኣይቀደዎን ተመሊሰ፣ ግን ቀልጢፈ እውን ድሕሪ መምህር ምዃነይ ኣብቲ ውሽጣዊ ቃልሲ ምውዳብ ቅድሚ ተጋድሎ ሓርነት ኤርትራ ምስላፈይ ወይ ኣባል ተጋድሎ ሓርነት ኤርትራ ምዃነይ ምውዳብ ህዝቢ፣ ሰራሕተኛታት፣ ተምሃሮ ብዛዕባ ጉዳይ ሃገሮም ኣትየ ማለት እዩ። ኢሉ እውን ምስ ተጋድሎ ሓርነት ኤርትራ ብምትሕሓዝ እቲ ብዝተሰርሐ ባይታ ክንኣስሮ ክኢልና። And ካብኣቶም ከዓ ሓያላት ተጋደልቲ እንዳወፁ ከይዶም። ካብኣቶም ናይ ውሽጣዊ ከተማዊ ስርሒታት ንፉዓት ተጋደልቲ እናወፁ ከይዶም። ከበድቲ ስራሓት ኣብ ምስራሕ ኣቲና ማለት እዩ። ክሳብ ዓበይቲ ስርሒታት ናይ ውሽጢ ተሰሪሑ፣ ተጋድሎ ሓርነት ኤርትራ እናማዕበለት እናዓበየት ንከበሳታት እናተቆጻጸረቶ ክትከይድ፣ ብፍላይ ከዓ እቲ ንሕና ዝነበርናሉ ካብ ኣስመራ ንመንደፈራ ንዓዲ ዃላ ንሰራየ ብምሉኡ ዘጠቓልል ምስ ኣከለ ጉዛይ ዝተተሓሓዘ ሰፊሕ ቃልስታት ነይሩ። ከምኡውን ምስ ሓማሴን ምስ በዓል ኣብርሃም ተኽለ ቅድሚ ኣብ ትሕቲ ምምሕዳር ከተማታት እቲ ውሽጣዊ ቃልሲ ኣብ ትሕቲ ምምሕዳር ከተማታት ምጥቕላል ዝነበረ ማለት እዩ። ብዝኾነ እዚ ይመስል እቲ ዝነበረና ቃልሲ። Thank you መምህር ዘርኡ፣ ኣዝየ ደመስግነካ፣ የቐንየለይ። ክቡራትን ክቡራንን ተኸታተልቲ መደብና፣ ቃልሲ ምጅማር ብረታዊ ተጋድሎ ሓርነት ህዝቢ ኤርትራ ካብ ስሳታት ደኣ ይጀምር እምበር፣ እቲ ብድሕሪኡ ዝነበረ ምቋም ፌደሬሽን ኤርትራ፣ ሕቶ መግዛእታዊ ስርዓት ኣብ ባይቶ ዓለም ናጽነት ኤርትራ ምሕታት፣ ምስ ጥልያን ውግእ ምኽታት እቲ ናይ ሃርበኛታት ቃልሲ ዝሓለፈ ነዊሕ እዩ። ማዕረ ማዕሪኡ ኸዓ እቲ ስነ ጥበብ ኤርትራ ካብ ቀደም ጥንቲ ጀሚሩ ብጭራዋጣ፣ ብመለኸት፣ ብእምብልታ፣ ብነጸናጽል፣ ብነጋሪት ናይቲ ዝተፈላለየ ብሔራት ሕብረተሰብ ህዝቢ ኤርትራ ዘንጸባርቕ፣ ኣብ መርዓ፣ ኣብ ሕጸ፣ ኣብ ጥምቀት፣ ኣብ ውራይ፣ ኣብ መንፈሳዊ በዓላት ከም ባህሊ ተኣሳሲሩ ዝመጸ ታሪኽን ዝናን ዝነበሮ፣ ሎሚ ከም ቀደሙ ዶ ኾን ይህሉ ይኸውን? ወሪስናዮ ዲና ኸ? ኣይመስለንን። እምበኣር ነቲ ስነ ጥበብ ኤርትራ ካበይ ኣበይ ናበይ ዝብል ድህሰሳ እውን ክሕግዘና እዩ። እምበኣር ምስ ቃልሲ ህዝቢ ኤርትራ ማዕረ ማዕሪኡ ዝኸይድ ዝነበረ ስነ ጥበብ ኤርትራ እዩ። ብፍላይ እኳ ኣብ 70ታት እቲ ግሁድ ዝኾነ ሃገራውን ህዝባውን ምልዓል ንመንእሰያት ኤርትራ ናብ ሜዳ ከም ዝውሕዙ ንምግባር፣ ስነ ጥበብ ኤርትራ ኸኣ ክፋሉ ናብ ተጋድሎ ሓርነት ኤርትራ፣ ክፋሉ ናብ ህዝባዊ ግንባር ኣትዩ ክንደይ ቃልሲ ከም ዘካየደ ዝተፈላለዩ መርሕነትን ወጻእተኛታት ዝምስክሩሉ፣ ዓመታት ዝወስድ ፖለቲካዊ ትምህርትን ሃገራዊ ንቕሓት ብ4-5 ሰዓት ብስነ ጥበብ ኤርትራ ይቐርብ ብምንባሩ፣ ኣብ ሜዳ ኣብ 1975 ናይ ህዝባዊ ክፍሊ ምንቕቓሕ ዋና ጸሓፊ ኮይነ፣ ንዕኡ ወኪለ ኣብ ካልኣይ ሃገራዊ ጉባኤ ኣብ ዝተፈላለየ ቦታ፣ ብፍላይ እኳ ኣብቲ ስምረት ናይ ክልቲኡ ውድባት ንኽጓናጸፍ ዝተኣወጀሉ ካልኣይ ሃገራዊ ጉባኤ፣ ኣብ ቅድሚ እቲ ኩሉ ኣሽሓት ካብ ዓለምን ካብ ሜዳን ካብ ሃገርን ዝተኣከበ ህዝቢ፣ ኣብ ካልኣይ ሃገራዊ ጉባኤ ብይትባረኽ ገብረትንሳኤ እተደርሰት ንተኣከብ እትብል ተዋስኦ፣ ንትሽዓተ ብሔራትን ንህዝቢ ኤርትራን እተንጸባርቕ፣ ኣብ ሜዳ ኣብ ሃገር ውሽጢ ተሰሪሓ ንደርጊ ዘጸለለት፣ ብሬድዮን ብጋዜጣታት ካብ ሎሚ ንደሓር ኣብ ኤርትራ ቲያትር ምዕያይ ተቋሪጹ እዩ፣ ንህዝቢ ኤርትራ ኣብ ዘይነበሮ ስምዒት ከሕድር ተባሂሉ ስለ ተኣወጀ፣ ንኣዋርሕ ተኣሲረ፣ ጸበባን መከራን ሰጊረ፣ ምስ ብጾተይ ሜዳ ኣትየ ኸኣ፣ ኣብ ሜዳ ኣሽሓት፣ ዓሰርተታት ኣሽሓት ዘደነቐት ቲያትር፣ ምስ ደርፍታት ናይ በዓል የማነ፣ ናይ መቓብር ብጾተይ በዓል መን ኢኹም፣ ደይስዋእ የለን ክላለ ምሳኹም ዝብል፣ ናይ ዑስማን ዓብደርሒም ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ ዝብል፣ ከምኡውን እታ ካብ ከረን 1 ኪሎ ሜተር ርሒቓ እትርከብ ዑና እትበሃል ዓዲ፣ ኣሽሓት ገባራታን ህዝባን ጥሪታን ብጸላኢ ምስ ተባርዐን ምስ ተቐትለን፣ ዑስማን ዓብደራሒም ልብኻ እትንክፍ፣ መንፈስካ እተናውጽ ብቋንቋ ዓረብ፣ يا أرض يا ما كانت بالأمس مضيئة شعاع نور أرض السلام، يا عونة يا عونة يا أعظم أم في الدنيا እናበለ ዝደርፍ ዝነበረ እንሆ ሕጂ ትዝ ይብለኒ። እምበኣር ኣብ ካልኣይ ሃገራዊ ጉባኤን ናብ ሜዳን ሃገራውያን ምንቕቓሓት ካድራት ኮይኖም ስነ ጥበብ ኤርትራ ዕላምኡ ሓሙሽተ ነበረ። እዚ ኸኣ ቀዳማይ፣ ህዝቢ ኤርትራ ብፕሮፓጋንዳዊ ባዕዲ ንኸይታለል ምንቕቓሕ። ካልኣይ፣ ነቶም ዘለዉ ሃርበኛታት ተጋደልቲ ፍናንን ሓበንን ምሃብ። ሳልሳይ፣ ንስዉኣት ተጋደልቲ ሰማእታት ምዝካር። ራብዓይ፣ ነቶም ማሕበር ሰራሕተኛታትን ማሕበር ተምሃሮን ማሕበር ደቂ ኣንስትዮን ምትብባዕ። ሓምሻይ፣ ነቶም ብሃይማኖትን ብዓሌትን ብወገንን ዝፈላልዩ መድሓርሓርቲ ግዶም ምብላል ዝብል ነበረ። እዚ ኮይኑ ኸኣ ንኹሎም መርሕነታት ናይ ተጋድሎ ሓርነት ኤርትራ፣ ንኹሎም መርሕነታት ናይ ህዝባዊ ግንባር ዘናወፀ ዓብዪ ታሪኻዊ መደብ ሓሊፉ። ክቡራትን ክቡራንን ተኸታተልቲ መደብና፣ ብዓቕልን ብትዕግስትን ትከታተሉና ዘለኹም እናኣመስገንኩ፣ ሕጂ ተሪፈናና ዘለዋ ግዜ 19 ደቂቕ እየን። መምህር ዘርኡ፣ እዘን 19 ደቂቕ ብሕፅር ዝበለ ክንጥቀመለን ክንክእል ኣለና። ኣብዛ ኣጋጣሚ ከዓ እዚ ዝሓልፍ ዘሎ ባኤር፣ ብሲኒትና.com ብክቡር ኣቶ ዮሃንስ ጸጋይ ዝከታተል ዘሎ ንሰማዕትን፣ ንዮሃንስ ጸጋይን ክብ ዝበለ ናይ ኣኽብሮት ምስጋና እናቕረብኩ ናብ መምህር ዘርኡ ክሓልፍ። መምህር ሃርበኛ፣ መምህር ዘርኡ ዕድል ክህበካ እየ ኦኬ፣ ን6 ደቂቕ ዝኸውን እንተነውሓኻ ከዓ 8 ደቂቕ ምስ ግዜ እየ ትጎይ ዘለኹ ሕጂ። ሰውራ ኤርትራ ካብ ዝጅመር እንሆ 55 ዓመቱ ሎሚ ነብዕሎ። ንፍርቂ ዘመን ሰጊሩሲ ክድምድም ይኸይድ ኣሎ። ኣብ ዓለም እቲ ዝበርትዐ ምጅማር እዩ። ተጀሚሩ ከዓ ክንደይ ደምን ዕፅምትን ተኸስኪስዎ፣ ክንደይ ምስትንክርናት ተሰሪሑ፣ ተጋድሎ ሓርነት ኤርትራ ዝጀመረቶ ካብ 1975 ዓመተ ምህረት ኣትሒዛ ከዓ ህዝባዊ ግንባር ሓርነት ኤርትራ ኣብ መፈጸምታ ናይ ነጻነትን ልኡላውነትን ኤርትራ 1991፣ 93 ከዓ ኣብ ዓለም ዘረጋገጸሉ ብቐሊሉ ክግለጽ ዘይኽእል ምስትንክራት ዝኾነ ዓለም ዘደነቐን ኣሽሓት ህይወት ዝኸስከሰን፣ ታሪኻት ተሰሪሑ እዩ። ዕፅምትስ ናይ ጸላኢ፣ ማሕወር ናይ ጸላኢ፣ ማሕወራት ናይ ሓያላት ዘረይቲ ተሓምሺሹ እዩ። ህዝባዊ ግንባር ምስትንክር ታሪኽ ሰሪሑ እዩ። ነጻነት ኤርትራ ከዓ ንህዝቢ ኤርትራ ኣስረኪቡ እዩ። ስለዚ መምህር ዘርኡ ብሕፅር ዝበለ ነዚ ዝሓለፈ 55 ዓመት ከመይ ትገልጾ? እዚ ዘለናዮ ኩነታት ናይ ሃገርና ሕጂ ብፍላይ እኳ ኣብዛ ዝሓለፈት ሰሙን 6,500 ህዝቢ ኣብ ማእኸላይ ባሕሪ ተዛሕዚሖም ቆልዓ ኣብ ባሕሪ ዝተወለደሉ ህፃውንቲ ዝሓቆፈ ኤርትራውያን ዝርከብዎ ደስካሕክሕ ስደት ኣብ ዘለናዮ ዘመን ይረአ ስለ ዘሎ ንራህዋን ንፍትሕን ንርትዕን ህዝቢ ኤርትራ ነጻ ኾንካ ሓሳብካ ክትገልጽ ሚክሮፎን ናባኻ ግድፎ። ጽቡቕ፣ ይትባረኽ። ኣቐድም ኣቢልካ ክትጠቕሶ ዝጸናሕካ ብዛዕባ ስነ ጥበባውያን ኤርትራ ኣስተዋጽኦኦም ኣብ ቃልሲ ህዝቢ ኤርትራን፣ ንእሽተይ ክጠቅስ ደሊ። ምኽንያቱ ሓደ ካብቲ ዋና መሳርሒታት ናይ ቃልሲ ህዝቢ እቲ ዝቐርብ ዝነበረ ኮስኳሲ መንእሰይ፣ ቲያትር፣ ደርፊ ወይ መዛሙር ከምቲ ዝጠቐስካዮ እዩ ነይሩ። እዚ ንብዙሓት መንእሰያት ኣብቲ እዋን እቲ፣ ኣጸቢቑ፣ ኣለዓዒሉና እዩ። ገሊኡ ሰረ ወላ ዘይ ፖለቲካዊ እናሃለወ እንከሎ ባዕላትና ውሽጣዊ ፖለቲካዊ ትርጉም እናሃብና፣ ፖለቲካዊ ተልእኾ፣ ከም ምንባሩ ክንቅበሎ ኢና ንደሊ ዝነበርና። ግደፍ ዶ እቲ ብግሁድ፣ ዝቐርብ ዝነበረ፣ ኣብ ዓውደ ቲያትራትን፣ መዛሙራትን ደርፍታትን፣ ይትረፍ። ስለዚ፣ ብሕፅር ዝበለ እንታይ ክብል እደሊ፣ እጃሙ ኣዝዩ፣ ሰሪሑ፣ እዩ እቲ ስነ ጥበባውነት ኣብ ኤርትራ። እሞ፣ ኣስተዋጽኦ ዓቢ ነይሩ፣ ነመስግኖ። ሕጂ እውን ብኸምኡ ቅጽል እዩ ዝግብኦ። መንጸብረቕታ፣ ቃልሲ ህዝቢ፣ መንጸብረቕታ ዕላማ ህዝቢ ነይሩ። ሕጂ እውን እቶም ዝዝምሩ፣ እቶም ተዋስኦታት ዝሰርሑ፣ ንሕጂ ዘሎ ህልው ኩነታቶምን ንዝመጽእ ኩነታትን ብዘንጸባርቕ ክሰርሑ፣ ንህዝቦም ክሕግዝዎ፣ ናይ ሃገሮም ውዕለት ክኸፍሉላ ኣጽበዮም። ካብኡ ሓሊፉ፣ እቲ ናብቲ 1 መስከረም ክምለስ፣ ዕላማ ነይርዎ። እቲ ዕላምኡ ኸኣ እንታይ ኢልና፣ ሃገሩ ፊዚካሊ ብኣካል ናጻ ከውጽእ፣ ህዝቡ ኸኣ ሓራ ክኸውን። ሓንቲ ሃገር ብዘይ ህዝቢ ሃገር ክትበሃል ኣይትኽእልን እያ። ምኽንያቱ ዕንጨይትን ተኽልን ማይን እያ። እዚ እውን እቲ ህዝቢ ካብ ቦታ ናብ ቦታ ተጓዒዙ፣ ዶብ ሰሪሑ፣ ኣብ ታሪኹ ዝሰርሓ ሃገር እያ። እምበር ካብኣ፣ ከም ፍልሖ በቂሉ ዝፍጠረላ ወይ ዝነብረላ ኣይኮነትን። ስለዚ እቲ ህዝቢ እዩ እቲ ሃገር ክንብል እንከለና፣ ስለዚ ናጻ ሃገር ክንብል እንከለና ካብ ሓርነት ናይቲ ህዝቢ ፈሊና ክንሪኦ ኣይግባእን። ስለዚ እቲ ቃልሲ ክጅመር እንከሎ እምበኣር ሓራ ህዝቢ ክኸውን፣ እቲ ህዝቢ ሓራ ክኸውን ክንብል እንከለና ምዩቕ ዘይብለላ ሃገር ክትህልዎ፣ ተሓባቢሩ፣ ተሓቋቒፉ፣ ኣብ ማሕበራዊ መነባብርኡ እናማዕበለ ዝኸደላ ሃገር ክትህልዎ እዩ እቲ ዝተኻየደ ቃልሲ። ሰላም ዝሰፈና ሃገር ክትህልዎ፣ ብፍላይ ንሕና ከም ኤርትራውያን፣ ንነዊሕ ዓመታት፣ ሰላም ስኢንና፣ ሰላም ክንሰርሕ ኣብ ውሽጥናን ሰላም ንኸባቢና ኸዓ ክንምህር፣ ምስ ከባቢና ኸዓ ብሰላም ክንነብር ኢና ተቓሊስና። በዚ ሕጂ፣ ኣጋጣሚ ናይዚ ዓመት እዚ ክሪኦ እንከለኹ፣ እቲ ሰላም፣ ኣብ ውሽጥና፣ እናሰነፈ፣ እቲ ኣብ ከባቢና ኸዓ፣ እናደኸመ እዩ፣ ዝረአ ዘሎ። ምኽንያቱ ብውሽጥና፣ ስለ ዘይቀሰና ከም ህዝቢ፣ ስለ ዝኾነ ድማ እዩ ብዙሕ ህዝቢ፣ ነቲ ሃገር እናገደፋ፣ ብፍላይ እቲ፣ ንሕና ተቓሊስናሉ እንብል፣ ክንደይ ጀጋኑ ዝወደቑሉ ምእንቲ ሓርነቱ ስለ ዘይተረጋገጸሉ እዩ ጠንጢንዎ ዝኸይድ ዘሎ። ስለዚ፣ እቲ ዕላማ ናይቲ 1 መስከረም፣ ተዛዚሙ ዶ ተልና ኣይተዛዘመን ኣብ ምባል እየ ዝበጽሕ። ኦኬ፣ መምህር ዘርኡ፣ መቸም እንታይ ኢና ክንገብር? ሕጂ 10 ደቂቕ እየን ተሪፈናና ዘለዋ። ነዚ ክቡር በዓል ከኣ ናይ ግድነት እዩ ክብሪ ክንህቦ። ምኽንያቱ ነዚ ብረታዊ ተጋድሎ ዝጀመሩ ንሳቶም ኣብ ትሕቲ መሬት ሰፊሮም፣ ንሕና ኣብ ልዕሊ መቓብሮም ኣብ ልዕሊ መሬት ጠጠው ኢልና፣ ንጅግንነቶምን ታሪኾምን ንዘበርከቱልና ነጻነትን ልኡላውነትን ክንዝክር ከለና ናይ ግድነት እዩ ኸኣ ንዕኦም ክንዝክሮም እሞ ብመንፈስ ብኣእምሮ ነፍሲ ትግትግታ ልበይ ምሳይ እትነብር ፍቑር ብጻየይ ሓወይ ዓርከይ ፈታዊ ህዝቢ ኤርትራ እስከ ብስምካ ብቓልካ ንስኻ እኳ እንተሓለፍካ ከለኻ ዝገደፍካና ኣሰር ጌርካ ሰማእታት ሃገርና ኣመስግነልና። ኣካይዳ፣ ተጻዋሪት ዘይከብዳ። ሓብሩኒ፣ ሓብሩኒ እንዶ ኣበይ ኣኺዳ። ምልምለይ ሕብሩ ከደራይ፣ ብርኽ ሓሞት ጎልጎል ዓራዳይ፣ ጎነይ ነይ ውዒሉ ወምሳይ፣ ኣበበለይ፣ ኣበበለይ ትዝታይ። የማይ ቀይሕ ሓወይ ፈሸለ፣ ኣብ ዓውደ ኲናት ኮይኑ ዝደበለ። የማይ ቀይሕ ሓወይ ፈሸለ፣ ኣብ ዓውደ ኲናት ኮይኑ ዝደበለ። ካሳ ብላሽ ዝተኻፈለ፣ ቃል ዘለወኒ ዝተፈላለየ። ዘዳቁናሮ ታደናኒዶ፣ ቅድመ ኩልና ታጃሚዶ። ዘዳቁናሮ ታደናኒዶ፣ ቅድመ ኩልና ታጃሚዶ። ለጋስ ወጡ ትክቶ፣ ኣይረኸብዋን መዳሕንቱ። እቶም ተዋገይቲ የዕሩግ ሰለስተ መታዓብይቲ፣ ካብ ቀደም ታሕተ ዘይፈላለዩ፣ በርሀ ጸልመተ ሓደ ስነው። ኣበለው፣ ኣበሎ ቤላ እተይመልሱ፣ ኣነ ክምለስ ዘይተመለሱ፣ በዓል ዮማይ፣ በዓል ሰገናይ ሓሊፎም እዮም ወይ ዝዓብናይ። ሰገናይ ነዊሕ ክሳዳ፣ ጽምርቲ ቆንጆ ካይዳ፣ ተጻዋሪት ስግር ዘይኸብዳ። ሓብሩኒ፣ ሓብሩኒ እንዶ ኣበይ ኣኺዳ። ምልምለይ ሕብሩ ከደራይ፣ ድርብ ሓሞት ጎልጎል ዓራዳይ፣ ጎነይ ነይሩ ውዒሉ ወምሳይ፣ ኣበበለይ ናበይ ከይዱ ብትንሳይ። የማይ ቀይሕ ሓወይ ዝሸለ፣ ኣብ ዓውደ ኲናት ኮይኑ ዝደበለ። የማይ ቀይሕ ሓወይ ዝሸለ፣ ኣብ ዓውደ ኲናት ኮይኑ ዝደበለ። ካሳ ብላሽ ዝተኻፈለ፣ ቃል ዘለወኒ ከይንፈላለየ። ዘዳብናሮ ታደናኒዶ፣ ቅድመ ኩልና ታጃሚቆቶ። ዘዳብናሮ ታደናኒዶ፣ ቅድመ ኩልና ታጃሚቆቶ። ለጋስ ምድሪ ወትሩ ትፍቶ፣ ኣይረኸብክዋን መዳሕንቱ። እንታ በዓል ዝና ዝወዓልካ ናብኡ፣ ኣበይ ደኣ ኣበለ ዘይተመልሰ ገጹ፣ ዝተሃንጸ ኩሉ ግንባሩ ክስዕሞ። ክቡራትን ክቡራንን ተኸታተልቲ መደብና፣ መቸም ክሳብ ሕጂ ብዓቕልን ብትዕግስትን ትከታተሉና ዘለኹም ብልቢ እናኣመስገንኩ፣ እዚ 1 መስከረም 1961 ዓመተ ምህረት ፈረንጂ ዝተጀመረ ብረታዊ ቃልሲ ኤርትራ ሎሚ ሬድዮ ኣሰርና ምስ መምህር ዘርኡ ኮይና ዝተፈላለየ ታሪኽ እናቕረበት ከተሕልፎ ከላ ዝስምዓ ሓጎስ ወሰን የብሉን። ከመዮ መጀመርታ ዘለዎ መወዳእታ ኣለዎ ዝበሃል፣ ንሕና ኣብ ናጽነት ልኡላውነት ኤርትራን ክንበጽሕ ዝኸኣልና ሳላቶም ሃርበኛታት ሰማእታት ጀጋኑ ተጋደልቲ ሰውራ ኤርትራ ስለ ዝኾኑ፣ ኣብዚ ዕለት እዚ ክብርን ሞገስን ንዓኻትኩም ይኹን ኢልና ከነመጉሶም ግቡእና እዩ። እዚ ጥራሕ ዘይኮነ፣ ዓመት ዓመት ምብዓል፣ ዓመት ዓመት ምዝካሮም ብኣኻሊ ኣይመስለንን። ምኽንያቱ ንሶም ዝሓደጉልና ሓደራ፣ ንሶም ዝገደፉልና ኣሰር ስለ ዘሎ ነፍስና ክንሓትት ይግብኣና እዩ። ሓደራኦም ኣኽቢርና ዲና? ኤርትራ ሃገርና ካብ ዘሳቒ ግዝኣት ናይ ባዕዲ ይኹን ናይ ደቂ ሃገር ነጻ ወጺኣ ድያ? ኣብዚ 55 ዓመት፣ ካብኡ ኸኣ 30 ዓመት ብረታዊ ቃልሲ፣ 25 ዓመት ከኣ ነጻነት ተኣዊጁ፣ ዮቤል ኣወይ ነጻነት ዘሕለፍናዮ ግዜ፣ ህዝባዊ መንግስቲ ተተኺሉ፣ ብህዝቢ ዝጸደቐ ባይቶን ቅዋምን ሃልዩ፣ ዴሞክራሲያዊ ትካል ዘለዋ ሃገር ዶ ተኺልና ኣለና? እዚ ምንፍጽም እዩ። ሃገራዊ ስውኣትና ለበኦም ተቐቢልና ንብል። ሎሚ ህዝቢ ኤርትራ ብዝተፈላለየ ኾርናዓት መንእሰያትና ብኣሽሓት ናብ ስደት ዝውሕዙ ዘለዉ፣ ተጻብኦታት ናይ ውሽጢ ኩነታት ናይ ሃገርና ኣርሒቑ ንዝርኢ ልቢ ንዘለዎ ኣዝዩ ዘተሓሳስብ። ወረ ሓደ ሓደ ግዜሲ እዛ ሃገር እዚኣስ ክትቅጽል ድያ ወይ ክትጸንት ኢልካ ኣዝዩ ዘተሓሳስብ እዩ። ስለዚ ምዝካር ሰማእታት፣ ምዝካር ብረታዊ ቃልሲ ኤርትራ፣ መዓልቲ ነጻነት ከነኽብር ከለና፣ ሓደራን ለበዋን ኣሰርን ናይ ሰማእታት ከነኽብር ይግብኣና። ኣብዚ ኣጋጣሚ ንኹሎም ምእንቲ ሃገር ዝሰንከሉ ሰማእታትና ዘለኣለማዊ ክብርን ዝኽርን ንዓኻትኩም እናበልኩ፣ ንኹሎም ሃርበኛታት ሃገርና ዕድመን ጥዕናን ክረኽቡ፣ ህዝቢ ኤርትራ ኸኣ ፍትሕን ርትዕን ረኺቡ፣ ምስ ኩሎም ጎረባብትና ሃገራት ብፍቕርን ሰላምን ዝመጸሉ ግዜ፣ ድምጺ ስነ ጥበባውያን ኤርትራ ሬድዮ ኣሰርና ትምነ። ኣብዚ ኣጋጣሚ እዚ፣ ብስም ኩሎም ተኸታተልቲ መደብና ንመምህር ዘርኡ እናኣመስገንኩ፣ ነዚ መደብ እዚ ን9 ሰዓት ከይተሓለለ ሲኒትና.com፣ ሲኒትና.com ዝቐድሖ ዘሎ፣ ቀዲሑ ኸኣ ኣብ ፌስቡክን ኣብ መርበብ ኢንተርነትን ተሰቒሉ ክርኢ፣ ብኣየር ዝሓላለፈኩም፣ ሕጂ ላይፍ ኣብ ሙሉእ ዓለምና ሓተሓላለፈ ከሎ ኸኣ ዝሓለፈኩም ኣብ ኣርካይቭ ናይ ፌስቡክ፣ ዩቱብ ኣሰርና ክትከታተሉ ትኽእሉ ኢኹም። ክብርን ሞገስን ንህዝቢ ኤርትራ፣ ነጻነት ኤርትራ ንዘለኣለም ትንበር፣ ዘለኣለማዊ ክብርን ዝኽርን ንሰማእታትና። ኣሰናዳእን ኣቕራብን ይትባረኽ ገብረትንሳኤ።